Dear viewers of the Horn of Africa TV, welcome. In this very short message, I would like to congratulate our sister company, the Horn of Africa News Agency, for its 32nd year anniversary. We wish you all the best and good luck. የተከበራችሁ የሆርን ኦፍ አፍሪካ ቲቪ ተከታታዮች፣ በዚች አጭር መልእክት ለእህታችን ካምፓኒ ሆርን ኦፍ አፍሪካ ኒውስ ኤጀንሲ የተመሰረተበት 32ኛ ዓመት በማክበር ላይ ስላለን ለድርጅቱ መስራቾች በሙሉ እንኳን አደረሳችሁ፣ እንኳን ደስ አላችሁ ለማለት እፈልጋለሁ። አመሰግናለሁ። بسم الله الرحمن الرحيم. مشاهدي ومتابعي الكرام، أهلا ومرحبا بكم. السلام عليكم ورحمة الله تعالى وبركاته. مرحبا بكم في برنامجكم أضواء على القرن الإفريقي، هذا البرنامج الذي أقدمه من قناة القرن الإفريقي Horn of Africa TV. يسرني اليوم أن أتتبع مسيرة طيبة لهذه القناة والتي بدأ تأسيسها في فترات من الزمان، كانت واحدة من الوسائل المهمة والوسائل الإعلامية التي قدمت الكثير من الخدمات لمنطقة القرن الإفريقي وللعالم قاطبة، وهي كانت واحدة من المنابر المهمة التي جمعت عدد من المهتمين والمختصين والمهتمين في مجال الإعلام، إلى أن أصبحت الآن تلامس الواقع بتحدياته العظيمة والكبيرة، وهي كل عام أيضا تذهب في إطار التطور والتمدد حتى تصبح واحدة من وسائل الإعلام المهمة. اليوم ونحن نناقش ذكرى الاحتفال بالذكرى ال32 لتأسيس وكالة أنباء القرن الإفريقي، هذه الوكالة التي ظلت حاضرة في مباني الأمم المتحدة وظلت موجودة ضمن وسائل أو المؤسسات الإعلامية الكبيرة التي تعمل في هذا المجال، وقد خاطبت من خلالها عدد من اللغات والجهات، وكذلك ظلت متصلة بعدد من المهتمين. خلال الأسبوع المضى كان هناك احتفال في فيينا حضره عدد كبير من المهتمين بهذه الوكالة ومن الذين شاركوا فيها أيضا والذين يعتبرون من الرعيل الأول في تأسيسها، لتوضيح الكثير عن تأسيس وكالة أنباء القرن الإفريقي ومن بعدها كل المؤسسات الإعلامية التي تبعت لها أو ارتبطت بها بطريقة أو أخرى. يسرني أن ألتقي اليوم في هذه الحلقة ضيفي الأستاذ عبد القادر حمدان، مدير وكالة أنباء القرن الإفريقي. أهلا ومرحبا بك أستاذ عبد القادر. مرحبا زميل عوض، شكرا أولا على الاستضافة وأيضا تسليط الضوء اليوم على وكالة أنباء القرن الإفريقي. تفضل. عبد القادر، حينما يتحدث المراقب المتابع عن وكالة أنباء القرن الإفريقي، هذا الصرح الكبير العملاق الذي ظل الآن حاضر في أروقة الأمم المتحدة، وربما يكون مع عدد في شراكات كبيرة مع عدد من وسائل الإعلام والمؤسسات الإعلامية الأخرى. تبدأ الأسئلة المباشرة في البدء. متى تأسست هذه الوكالة ومن كان على رأسها من الرعيل الأول، حتى نقف على بدايات وكالة أنباء القرن الإفريقي؟ شكرا زميل عوض. من حيث المبدأ كما ذكر الزميل هاشم علمندي، هو إعلامي صديق لوكالة أنباء القرن الأفريقي، كانت مجرد فكرة تحولت إلى واقع. وهذه الفكرة طبعا لابد من ذكر فضل بعد الله يعود للمؤسسين الأوائل، على رأسهم المرحوم الدكتور عبد الرحمن أدن الحاج حسين، هو آخر سفير لجمهورية الصومال في ألمانيا، ثم الزميل المرحوم حسن عبد الوهاب، هو إعلامي معروف في وسائل الإعلام ليس السودانية فقط، الأفريقية والعربية أيضا. هذا رب صدفة خير من ألف موعد. يعني طبعا هم السفير والأخ حسن بسبب بقى في ألمانيا، هو كان طبعا أتى مع الرئيس النميري في زيارة رسمية، ثم أصيب فجأة بفشل كلوي، تخلف عن العودة من السودان. بعدها طبعا يعني كانت تربطنا صداقات واهتمامات مشتركة، يعني كلنا ننتمي لمنطقة واحدة، السودان والصومال وإريتريا هم أشقاء. فعبر النقاشات واهتمامات الدكتور الدكتور عبد الرحمن أدن الصومالي، تخرج من ألمانيا الشرقية، درس العلوم السياسية. ከመይ ትቐንዩ ተኸታተልቲ መደብና? ሎሚ ኸዓ ከምቲ ልሙድ ምስ ምኩራት ጋዜጠኛታት ኣያና ዓብዱልቃድር ሓምዳን ከምኡውን ኣቡበከር ሳይቅ፣ ክልቲኦም ጋዜጠኛታት እዮም። ምስኦም ብዛዕባ ሜድያታት ኣብ ሃገርናን ኣብ ዲያስፖራን ዘሎን እንታይ እዩ ዝፈላልዮም፣ እንደገና ምስኡ ድማ ከመይ ክኸውን ከም ዘለዎ ኣብ ርእሲኡ ብሕልፊ ብዛዕባ ነፃ ፕረስ ኢና ክንመያየጥ። ኣብዚ ሰፊሕ ዝኾነ መብርሂታት ክህቡና ከዓ ተስፋ እገብር። ሓውና ኣቡበከር ሳይቅ ከዓ ከምቲ ኣብ ዝሓለፈ ዝገለፅናልኩም ድሮ ስርሑ ጀሚሩ ኣሎ። ኣባል ሆርን ኦፍ ኣፍሪካ ቲቪ ኮይኑ፣ ብናይ መደብ ናይ ዓረብ ኣብ ዝሓለፈ ሰሙን ሰሚዕኩሞ ትኾኑ፣ ስፍሕ ዝበለ መግለፂ ሂቡ ነይሩ፣ ብዛዕባ ናይ ፎርቶን ናይ ካልእን ብዛዕባ ናይ እቲ ስዉእ ተጋዳላይ ክንብሎ ንኽእል ንመጀመርያ ግዜ ኣብ ነፃ ኤርትራ መፈንቅለ መንግስቲ ዘካየደ፣ ሕጂ ወዲ ዓሊ ይበሃል። ይቐንየለይ፣ ኣቶ ዮሴፍ ገብረ የሱስ። ሎሚ ዳግማይ ማለት ብዛዕባ ናፃ ፕሬስ ዝበሃል መደብ ሒዝና ኣለና። ምሳና ኸዓ ብጻይ ኣቡበከር ሳይቅ፣ ምኩር ጋዜጠኛ፣ ኣብ ሃገር ኸዓ ልዕሊ 20 ዓመት ዘገልገለ፣ ብንእስነቱ ኸዓ ማለት ኣባል ናይ ሃማመተኤ ስለ ዝነበረ፣ ተማሃራይ ከሎ፣ ብንእስነቱ ኸዓ ኣብ ሱዳን ከሎ ምኩር ጋዜጠኛ። ሕጂ ንሕና ኩሉ ሻብ ኣብ ዲያስፖራ ዘሎና ብዛዕባ ኤርትራ ክንዛረብ ከሎና ወይ ከዓ ተመክሮ ናይ ጆርናሊዝም ክንብል ከሎና፣ ሎሚ ብሓባር ኮይንና ንሶም ሕቶታት ከቕርቡ እዮም። ኣነ ከዓ በቲ ንእሽቶ ተመክሮ ዘላትኒ ልዕሊ 33 ዓመት ከም መስራቲ ናይ ሆርን ኦፍ ኣፍሪካ ኒውስ ኤጀንሲ ትበሃል፣ ትፈልጥዋ ኢኹም። ካልእ ከዓ ኣብ ግዜ ለበዳ ኮሮና ከዓ እዚኣ ሆርን ኦፍ ኣፍሪካ ቲቪ መስሪትና ንምንታይ ሽዑ ተወሺብና ስለ ዝነበርና እቲ ስራሕ ምንቅስቃስ፣ ኣብ ገዛኻ ኮንካ ምስራሕ ስለ ዝኾነ ነዚኣ ቻናል መስሪትና ነና። እዚኣ ከዓ ሕጂ ብሳተላይት ትርአ ነይራ። ንዓመታት ከዓ ኣገልጊሎም ብጾትና ከዓ ዝተፈላለዩ ቋንቋታት ከዓ መደባት ነቕርብ ነና። ግና ሕጂ እቲ ጉዳይ ሎሚ ንዛረበሉ ቀሪብና ዘሎና ብዛዕባ ናይ ተመክሮ ናይ ጆርናሊዝም ወይ ከዓ ጋዜጠኛታት ዝበሃል። ሕጂ ደሓን ብጻይ ኣቡበከር ዕድል ክህቦ ሕቶ ከቕርብ ክሳብ ዮሴፍ ዝምለሰልና ዳሕራይ ክንቕጽል ኢና። تفضل يا يوسف. ኦኬ፣ መጀመርያ ሹክረን ንዚ ዕድል ምሃበይ ብጣዕሚ ኣመስግነኩም። ኣያና ገዲም ሓርበኛ ኣቶ ዓብዱልቃድር ረመዳን፣ ዓብዱልቃድር ሓምዳን፣ ሓውና ብጻይና ዮሴፍ ገብረ የሱስ፣ ምሳኹም ኣብዚ መደባት እዚ ምስታፈይ ኣዝዩ ሓበን እዩ ዝስምዓኒ። ምኽንያቱ ኣብ ጉዳይ ናይ ሃገርና፣ ኣብ ጉዳይ ናይ ዓድና ክንዛረብ ስለ ዝኾንና፣ ጽቡቕ ዕድል እዩ ብጣዕሚ ንዓይ። ጉዳይ ናይ ፕሬስ ወይ ናይ ሜድያ ኣብ ዓድና ክንዛረብ እንተኾይንና፣ ሓንቲ ቁሩብ መብርሂ ክህባ ዝደሊ፣ እቲ ካብ ኣርባዓታት ዝተጀመረ ኣብ ግዜ መግዛእቲ ዓዲ እንግሊዝ ዝተጀመረ፣ ኣብ ግዜ መግዛእቲ ዓዲ ጥልያን ዝተጀመረ፣ ዳርጋ ኣብ መዓልታዊ ዳርጋ ሸሞንተ ወይ ሽዱሽተ ጋዜጣታት እዮም ዝሕተሙ ነይሮም ማለት እዩ። ብተፈላለየ ቋንቋታት፣ ብናይ ጥልያን፣ ብናይ ኣምሓራ፣ ብናይ እንግሊሽ፣ ብናይ ዓረብ ይሕተም ነይሩ ኣብ ዓድና ማለት እዩ። ድሕሪኡ ግን ኣብ ግዜ ሰውራ ጽቡቕ፣ ወላ እቲ ዓቕሚ ድሩት እዩ ነይሩ፣ ግን ጽቡቕ ምጅማር ነይሩ። እቲ ተጀመረ ከዓ እንታይ እዩ? ኣብ በይሩት ፈተናታት ነይሩ። ካብ 61 62 ተጀመረ ናይ ምትርጓም መጽሓፍቲ፣ ናይ ምድላው ጋዜጣ ሰውራ ትበሃል ነይራ፣ ናይ ተጋድሎ ሓርነት ኤርትራ ካብ በይሩት እያ ትሕተም ነይራ። ኣጋጣሚ 1995 ኣብ ደማስኮስ እቲ ኩሉ ናይ ዶኩመንተሪ ናይ ጀብሃ ዝነበረ ኣብ ደማስኮስ ብህዝባዊ ግንባር ኣረኪቦም ነይሮም። ንሶም እዞም ስሙር ምድብ ዝበሃል ናብ ኣስመራ ምስ ከዱ እቲ ዶኩመንተሪ ናቶም ኩሉ ምስ ህዝባዊ ግንባር ተሪፉ ማለት እዩ። ንሶም ተቐቢሎሞ እቲ መኻዚኖ፣ እቲ ኣብያተ ጽሕፈት። ሕጂ ኣብ 1995 ገለ ኣባላት ናይ ህዝባዊ ግንባር ተባሂልና ካብ፣ ኣነ ኣብ ኣሊቦ ከተማ ናይ ሶርያ ነይረ። ሓውና ስዉእ ወዲ መሓመድ ስዒድ ናውድ፣ ዶክተር ማሕሙድ ነይሩ ምሳና። ኡስታዝ ዓብደልዓዚዝ ኽያር ሕጂ ኣብ ጀርመን እዩ ዘሎ። ንሱ እዩ ኣብታ ቤት ጽሕፈት ሽዑ ከም ኣካየዲ ስራሕ እዩ የካይደ ነይሩ። ንገናጽል እንከለና ሓንቲ ጋዜጣ ረኺበይ። እዚ ሕጂ ንኣብነት ክገልጻ ደላ ኣለኹ። ምኽንያቱ ኣብ መንጎ ሎሚ ዘሎ 64 ዝነበረ እንታይ ይመስል ነይሩ ክነብርህ ነቲ ዝከታተለና ዘሎ። እዚኣ ጋዜጣ እዚኣ ሕብራዊት እያ ነይራ። ታብሎይት ኣይኮነትን፣ ከምታ ኣብ ክልተ ጋት ትዕጸፍ እያ ነይራ። ኣላ ምሳይ ሓንቲ ክሰደልኩም እየ ሕጂ፣ ባዕደን ኣብታ ነቲ ህዝቢ ክትረአ ማለት እዩ። ብእንግሊሽን ብዓረብን ብትግርኛ ትሕተም ነይራ፣ ኣብ ሓንቲ ጋዜጣ። እንግሊሽ፣ ዓረብ፣ ትግርኛ ትሕተም ነይራ። ሽዑ እታ ናይ ተጎርባ ኣጋጣሚ ስርሒት ዝነበረት ኣብኣ ተገሊጹ እዩ ዘሎ። 84 ካብ ሰራዊት ኢትዮጵያ ከም ዝቐተሉ፣ ክንደይ ተሰዊኦም ካብ ሰውራና፣ 64 እዩ እዚ። ሕጂ 91 ወይ 95 ወይ ኣብ 21 ክፍሊ ዘመን ብሕጂ ዘሎ ማለት ጋዜጣ ናይ ኤሪትሪያ ሓዲሳ ወይ ትግርኛ ሓዳስ ኤርትራ ወይ ኤርትራ ፕሮፋይል እንተርኢካየን ወይ ታክያ ትበሃል ኣላ ናይ ትግራይ ኣብ ሰሙን ክልተ ግዜ ትሕተም ኣብ ሚኒስትሪ ዜና ኣዝዩ ናብ ዘይማዕበለ፣ ኣይማዕበለን እዩ። ምኽንያቱ ገፊሕ ዝርጋሐ የብላን። ብመልክዓ ኸኣ ዳርጋ ናይ ሬክላማት እያ ትመስል። ጋዜጣ ናይ ሃገር ትውክል እያ ትብል ኣይትኽእልን ኢኻ። ክንደይ ዓበይቲ ቤት ማሕተማት ኣሎ፣ ካብ ሳቡር ጀሚርካ ማለት እዩ። እቲ ጠንቂ እንታይ እዩ? ኡስታዝ ገዲም ተጋዳላይ ሓርበኛ ዓብዱልቃድር ሓምዳን፣ ብዛዕባ እዚ ቁሩብ መብርሂ ክትህበኒ ብተስፋ እሓትት ማለት እዩ። ተፈደል ኡስታዝ ዓብዱልቃድር። የቐንየለይ። ኣብ ብጻይ ናይ ዮሴፍ ሕቶ እንተሎካ ኣጠቓሊልና ዳሕራይ መልሲ ክንህብ ናባኻ ክምለስ። ኦኬ። ናተይ ሕቶ እንታይ መሲሉካ? ሕጂ ንኣብነት በብታራ ክትምልስዋኹም፣ ሓውና ኣቡበከር ብዛዕባ ኣብ ኤርትራ ዘሎ ብዛዕባ ነጻ ፕሬስን ኣካይድኡን ክሕብረና እዩ። ንስኻ ኸ እዚ ኣብ ኣውሮጳ ንሪኦ ዘለና፣ ብሕልፊ እዚ ኣብ ዲያስፖራ ንሪኦ ዘለና፣ ኣቐድም ኣቢልካ ከዓኒ ምስ መንግስቲ ኣብ ትሰርሓሉ ዝነበርካ፣ ኣማኻሪ ዝነበርካሉ እዋንሲ ዝነበረ ናይ ሜድያ ኣሰራርሓ ከመይ እዩ? ከመይ ከ ክኸውን ነይርዎ? ሕራይ ዮሴፍ፣ እንታይ መስለካ፣ እዚ ሕቶታት ተቕርብዎ ዘለኹም ደጊምና ደጋጊምና ኩሉ ሻብ ማለት ኣብ ዝሓለፈ 20 ዓመት ንዛረበሉ ነርና። ቀንዲ ሕጂ ብዛዕባ ናጻ ፕሬስ ክትዛረብ ወይ ከዓ ብዛዕባ ህሉ ኩነታት ኣብ ኤርትራ ክትዛረብ ንድሕሪት ተመሊስካ ክትሪኦ ከለኻ፣ ካብ 1991 ድሕሪ ናጽነት ማለት እዩ። እቲ ኣብ ሓይልታት ናይ ህዝባዊ ግንባር ኣስመራ ክኣትዉ ከለዉ ማለት ተዛዚሙ እኳ እዩ እቲ። ሕጂ እቲ ህዝቢ ዝጽበዮ ዝነበረ፣ ሕጂ ብዛዕባ ፕሬስ ክትዛረብ እንተ መእተዊ ክንገብረሉ፣ እቲ ህዝቢ እንታይ ይጽበ ነይሩ ማለት? ካብ ስደት፣ ካብ ኩሉ እቲ መከራ፣ ትሕቲ ስርዓት ሃይለ ስላሴ ከሎ ትግሪ ማለት ተሳቂዩ ነይሩ እቲ ህዝቢ። ሕጂ ማለት ኣቀባብላ ነቲኦም ተጋደልቲ ካብ ሜዳ ክኣትዉ ከለኹ ትርኢ ከለኻ፣ ድሕሪ ክልተ ሰለስተ መዓልቲ ቅሳነት ረኺብና፣ ሰላም ረኺብና፣ ገለ ክብሉ ኣብኡ ማለት ተጽቢት ዝነበረ ንሱ እዩ። ሕጂ እቲ ዝግበር ዝነበሮ ኣብቲኣ ሓይልታት ክኣትዉ ከለዉ ጥራይ መሰጋገሪ ኢሎም ን3 ዓመት ተቐቢልዎ እቲ ህዝቢ ከዓ። ዓዲ ኩሉ ዓንያ ነይራ። ባንካታት ኩሉ ወሲዶሞ፣ ዋላ እቲ ንብረት ኣብኡ ዝነበረ ከይገደፉ ከዓ እቲኦም ጦር ሰራዊት ክወፁ ከለዉ ካብ ኤርትራ ምስኦም ወሲዶሞ። ሕጂ እዚ ክንፃወሮ ንኽእል ኢና። ከምቲኣ ትማሊ ብጻይ ኣቡበከር ዝገልጾ ዝነበረ፣ ድሕሪ ናጽነት ኩሉ ህዝቢ ከዓ ተሓጒሱ ንዓዱ ክምለስ ጀሚሩ። ካብ ሳዑዲ ዘለዉ፣ ኣብ ሚድል ኢስት ዘለዉ፣ ኣብ ማእከላይ ምብራቕ፣ ኣብ ኣውሮፓ መጺኦም። እቲኣ ጽበያ ዝነበረ ሰብ ነዚኣ ማለት ሬፈረንዶም ብሓይሊ ስዒርና ኢና፣ ሕጂ ከዓ እዚ ናይ ሕጋዊ ክነልብሶ ኣሎና ተባሂሉ፣ እዚ ኩሉ ዝርድኦ እዩ። 2 ዓመት ኣብ ዓለም ኩሉ ኮለል ኣለና። ሓደ ካብቲኦም ማለት ነዚ ሬፈረንዶም ኣብ ኣውሮፓ ስለ ዝነበርኩ ጎስጋስ ተኻይዱ፣ ብዘይግድስ ንስኻ ጀብሃ ጸንሐ ይኹን ዋላ ዝኾነ ይኹን ዋላ እቲ ፍልልያት ኩሉ ረሲዕኻ እዚኣ ሃገር ማለት ክነድምፅ ኣሎና ማለት ካብዚ ግዝኣት ናይ ኢትዮጵያ ሲ ሓራ ክንወፅእ 99.8 ከዓ ኩላ ህዝቢ ከይተረፉ ዋላ እቲኦም መራሕቲ ናይ ጀብሃ ዝነበሩ ኣነ ብቀረባ ዝፈልጦም ስዋእ ዓብደላ እድሪስ ዶ ካልኦት ኣብ ኤምባሲታት ከይዶም ባዕሎም መንነት ኣውፅኡ ተባሂሎም ፀገም የለን ኢሎም ኣውፂኦም ነቲኣ ኣብኡ ቀሪባ ዝነበረት ኣድሚፆም ናፅነት ወሲዱ። ሕጂ ካብቲኣ መዓልቲ ድሕሪ ሬፈረንዶም ንፅባሒቱ ማለት እንታይ ክግበር ነይርዎ እቲ ስምምዕ ዝነበረ ካብቲ ናይ ሰውራዊ ኣመራርሓ ዝነበረ ሕጂ ኩሉ ናይ ሚሊተሪ እኳ እዩ ኣብኡ ማለት ሕጂ ብዛዕባ ዲሞክራሲ ብዛዕባ ብዝሕነት ናይ ሰልፍታት ኣብኡ ኣብ ሜዳ ክትዛረበሉ ኣይትኽእልን ኢኻ። ጥራይ ኩላ ሰብ ዓጢቓ ዝነበረት ሕጂ እዚኣ ሃገር ከመይ ገይራ ናፃ ትወፅእ ዝብል እዩ ነይሩ። ሕጂ ኣብቲኣ ማለት 73 ድሕሪቲ ምተፈፀመ ምስግጋር ሕጂ ንስኻ እቲ ኩሉ ጠጠው ኢሉ ዝነበረ እቲ ሚሽን ወይ ከዓ እቲ ሓላፍነት ነዚኣ ግዝያዊት መንግስቲ ዝተዋሃበ ቅዋም ምድላው ኣብ ናይ ናፃ ማለት ምርጫ እቲ ህዝቢ ማለት ክመርፅ እዚ ሕጂ ንስኻ ንዕኡ ስለ ተግበሩ ወይ ከዓ እዚ ማለት ስቕ ኢልካ ኮለል ኣቢሎማ እቲኣ ሃገር ድሕሪ ቅርፂ ክንገብር ኢና ክንሰርሕ ኢና ገለ እናበልካ እቲኣ መዓልቲ ግና ሕጂ ክሳብ ምንታይ ተፀቢዩ እንደገና ዳግማይ ድሕሪ እቲ ናይ ሬፈረንዱም 4 ዓመት ወሲኾም ከዓ 1997 እዚኣ ሕጂ ኣብቲኣ ናይ መዓልቲ ናፅነት ቅዋም ፀዲቑ ብፓርላማ ንፕረሲደንት ከዓ ረኪቦሞ ንፅባሒቱ ሕጂ እንታይ ክግበር ነይርዎ? እቲኣ መንግስቲ ማለት እንታይ ሪዛይን ይበሃል ብእንግሊዝ ስራሓ ተወዲኡ ማለት እዩ። ሓድሽ መድረኽ ፓርላማ ክምረፅ ህዝቢ ከዓ ማለት ክዳሎ እዚ ኩሉ ናይ ብዝሕነት እቲ ቅዋም ኩሉ ኣብኡ ኣሎ ሰፊሩ ዘሎ ኣብኡ ስለ ዘየስተገሩና ማለት ሕጂ ኣነ ቁሩብ ማለት ብዙሓት ኣለዉ ብፆትና መሳርሕተይ ዝነበሩ ምሳይ ዝነበሩ ዝፈልጦም እዚኣ ሲ ከይትግለፅ 32 ዓመት ክሳብ ሎሚ ፀገማት ኣሎና። ፀላኢ ብየማን ፀላኢ ትግራይ ኩሉ ምክንያታት ገለ ዝነበረ ሕጂ ኣነ ንዓይ ክሕተት ከለኹ ከም ዲፕሎማት ሽዑ መልሲ ክትህብ ዘይትኽእለሉ ሕቶታት ይቐርበልካ። እንታይ ኮይና እዚኣ ሃገር ብዘይ ቅዋም? እዚ ኩሉ ሕጂ ናይ ኢንቨስትመንት ዝበሃል ዘሎ ዓለም ኣይመፅን ኣይተሓገዙናን ኣንፃርና ኮይኖም እገዳ ገይሮም ዝበሃል ዘሎ ኩሉ ምክንያት ሓንቲ ሕቶ ኣነስ ብዙሓት ኣለዉ ኣውፈርቲ ካብ ጀርመን ዝሰደድናዮም ካብ ኣውስትርያ ዝሰደድናዮም ናይ ኤነርጂ ይኹን ናይ ኩሉ ቁሩባት ነይሮም ኣብ ዓዲ ክመፁ ከለዉ ምስ መን ክዛረቡ ኣይፈለጡን። ሚኒስትራት ኣለዉ ግና ማለት ውሳነ ክወስዱ ዘይክእሉ ሚኒስትራት ኣለዉ። እቲኣ ሕቶ ግና ወሳኒት ዋላ ኣይኹን ሕፅረታት ዘሎ ኤሌክትሪክ የለን ማይ እዚ ኩሉ ክፃወሮ ምኽኣሉ ነይሩ። ሓንቲ ሕቶ ዝቐረበት ኣብኣ እኳ እያ ኩላ ትፈሽል። እቲ ሕጊ ናይ ኢንቨስትመንት እንታይ ይመስል ኣብ ኤርትራ ክሓቱ ከለዉ ኣብኣ መልሲ የብልካ። እቲኣ ሓንቲ ዝብለካ እቲ መንግስቲ ምሳና ስርሑ ኣብዚ ናይ ሬድሲ ኣሎና ካምፓኒታት እቲ ህግደፍ ማለት ዓዲ ኩሉ ንሱ ስለ ዝውንኖ ምሳና ሰብኣይ ካብ ኣስመራ ደዊሉለይ እንታይ ትብል ኣለኻ ኢሉ ኣነ ከመይ ገይረ እዚኦም ምስ ሚኒስተር ኣከለ ዋዕላ ክገብር ፅባሕ ከ እንተሞይቱ ኸ እቲ ሕጊ ኣበይ ኣሎ ኢሉኒ። ኣነ ሕጂ ካብ ኣውስትርያ ኮይነ ማለት ኣብቲ ወኪል ናይ መንግስቲ ከለኹ ከመይ ጌርካ እዚ ክተረድኦ? ኣነ ሕጂ ፅሑፍ እንታይ እቲ ጋራንቲ ዘሎ ኢንቨስትመንት 10 ሚልዮን እንተ ኣወፊረ ወይ 100 ሚልዮን እንተ መፂኡ ኣብዚ ሕጂ እንታይ ኣሎ እቲ ዳሕራይ እንታይ ኢሎም ነቲ መንግስቲ ባንክ ኣክሬዲቴሽን ይበሃል ኣሎ። ንስኻ ሕጂ ኣነ ኣውፋሪ ኣብ ዓዲ ከእቱ ከለኹ ጋራንቲ ክትበኒ ኣለካ። ሎምንቲ እዚኣ መንግስቲ ሎሚ ኣላ ፅባሕ የላ። በቲ ጋራንቲ ናይ ዓለም ሕጊ እንታይ ይብል? ዋላ ን100 ዓመት እዚ ገንዘብካ ዝመፀት ትምፃእ መንግስቲ ማለት ኣብኡ መሰል ኣሎካ ዳሕራይ ነቲ ዝመፅእ መንግስቲ ማለት ገንዘበ ኢልካ ክትሓትት እዚ የለን። ሕጂ ሓንቲ ክብላ ዝደሊ ኣብዚ ሕቶ ብፃይ ዓብድርሕማን ኣቡበከር ዝሓተታ ሕቶ ንሕና ሕጂ ብዛዕባ ናፃ ፕሬስ ብዛዕባ ተቃወምቲ ክንዛረብ ኣይንኽእልን። ንምንታይ እቲ ባይታ ነዚ ዝፍቅድ ኣነ ሕጂ ብዙሓት ብዛዕባ እሱራት ዝፃረቡ ኤርትራውያን ኩልና ብዛዕባ እሱራት ገለመለ ንፃረብ እቲ ሃገር ዘይኮነስ ምስቲ ህንፃ ብኣሰረ ኩሉ ተኣሲሩ ኣሎ። ስለዚ ማለት ኣብ ሃገርካ ሕጂ ናፃ ፕሬስ ክትዛረብ ወይ ከዓ ማለት ብካሊእ ማለት ምዕባለታት ክትዛረብ ኣይትኽእልን። ንሕና ሓንቲ ክንገብራ ንኽእል ሕጂ ከም ጋዜጠኛታት ሕጂ እቲ ሕቶ ቀሪቡሎ ዘሎ እቲኣ ሓንቲ ኣብ ዓዲ ኩሉ ተሓሪሙ ኣሎ፣ ግና ኣብዚ ዝኽልክለካ ሰብ የለን። መሰል ኣሎ ከም ዜጋ። እቲኣ ሓንቲ ሕጂ ኩሉ ገዲፍና ንሕና እቲኣ ጎስጋስ ዘድልያ ዘሎ ብጋዜጠኛታት ይኹን ደለይቲ ፍትሒ ይኹን ኩላ እዚኣ ቅዋም እቲ መንግስቲ ኣየተግብሮን እንተ ኢሉ ኣብ ደገ ዘሎ ህዝቢ ክገብሮ ይኽእል እዩ። ኩሉ ኣብ ዓለም ዝተረኣየ እኳ እዩ። እዚኦም ኩሎም ሕጂ ኣብ ሳልሳይ ዓለም ንሪኦም ዘለና ናይ ኩባ ናይ ገለ ኣብ ደገ ኩሉ ተሃኒፁ መንግስቲ ኣብ ደገ መስሪቶም እዚኣ መንግስቲ ከዓ ኣትያ ዳሕራይ ብሓይሊ። ሕጂ ንሕና ኩሉ እዚ ኮለል ዘብለና ዘሎ እዚኦም ተቃወምቲ ኢና ዝብሉ ዘለዉ ወይ ደለይቲ ፍትሒ እዚኣ ጉዳይ ጋና ኩሉ ኣይተንክፍዋን ኣለዉ። ሰብ ሕጂ ይብለካ ንሕና ኣብ ስልጣን እዚ መንግስቲ እንተኸይዱ ፅባሕ ከመይ ጌርካ ትመፅእ ንስኻ? ከምቲ መንግስቲ ክትኸውን ኢኻ ብዘይ ቅዋም። እቲ ቅዋም ቀዳማይ ነገር ምስ ሰፈረ ኣነ ምሳኻ ክሰርሕ እንተኾይነ እቲ ፕሮግራም ናትካ ክፍለጥ ኣሎኒ። እዚ ናይ ስምዒት ሕጂ ዝንርእዮ ዘለና ንስኻ ናይ ብዝሕነት ዶ እስላም የለውን ገለ ኣለዎ ዝብል ዘሎ እዚታት ኩሉ ኣብ ግምት ኣይኣቱን እዩ ኣብ ፖለቲክ። እቲ ዝኣቱ ማለት እቲ ሕጊ ንዑ ሓንፂፅካ ቅዋም እንተገይሮም እዚኦም ድለይቲ ፍትሒ ኢና ዝብሉ ዘሎ ኩሉ ሰብ ሕጂ ተገዲዱ ዘይኮነስ ፈትዩ ኣይፈተዮን ማለት ሕጂ ብሕጊ ክንመሓደር ኢና እንታይ ኢልካ እንታይ መሰልካ ካባኻ እንታይ ዝጥለብ ፈሊጥካ ሽዑ ማለት ክትንቀሳቐስ ትኽእል ኢኻ። እዚኣ ሕጂ ሓንቲ እያ። ካልኣይቲ ከዓ ሕጂ ሕፅር ኣቢለ ብዛዕባ ናይ ጆርናሊዝም ክዛረብ እንተኮይነ እዚ ብፃይና ተመክሮ ዘለዎ ብፃይ እዩ። ማንም ሰብ ኣብ ዓለም ሕጂ ኣነ ዘለኹ 33 ዓመት ከዓ ኣብዚ ኣብ ሜድያ ዝሰርሕ ኣለኹ። ማንም ሰብ ከም ጋዜጠኛ ክኸውን ይኽእል እዩ። ግና እቲ ጋዜጠኛ ክትብል ከለኻ ኣብ ዝርዝር ክትኣቱ ከለኻ ፕሮፌሽናል ጆርናሊዝም ዝበሃል ኣሎ። ሕጂ ኣነ ኣባል ናይ ማሕበር ብስእሊ ከዓ ኩሉ ክንስንዶ ኢና። ማሕበር ጋዜጠኛታት ናይ ጀርመን ካብ 1989 እቲኣ ወረቐት ሕጂ ኣብቲ ብስእሊ ክረአ እዩ። ኣርባዕተ ስእልታት ሕጂ ክትምዝገብ ከለኻ ኣብ ማሕበር ጋዜጠኛታት ናይ ጀርመን እቲ ፎርም ዝወሃበካ ሕቶታት ኣለዎ። እቲ ሕቶ ስራሕካ 100 ካብ 100 ናይ ጆርናሊዝም እንተኮይኑ ንስኻ ማለት ከም ጆርናሊስት ኢኻ ትምዝገብ። ካመራማን እንተኾንካ ከዓ ከም ጆርናሊስት ኢኻ ትምዝገብ። ከም ናይ መብራህቲ ዝገብሩ እዚኦም ኩሎም ጆርናሊስት እዮም። ግና እቲኣ ጆርናሊዝም ዝበሃል 100 ካብ 100 ክበሃል ከሎ ንስኻ ሕጂ ኣባል ክትኸውን ከለኻ እቲ ሕጊ ወይ እቲ ቅዋም ናይቲ ጋዜጣ ይህቡኻ። ዶብካ ኣበይ ኣሎ ማለት እንታይ ትኽልኩ ኣሎ እንድዩ ዝፍቀድ ዘይፍቀድ ኣሎ። ትማሊ እዚኣ ወረቐት ወሲድካ ኣነ ጆርናሊስት ኢልካ ኣብ ዝኾነ ማለት ትዕንድረሉ ዘይኮነስ ዝቕይደካ ማለት ነጥብታት ኣሎ ኣብቲ ናይ ሕጂ ኣነ ዝብላ ዘለኹ ማንም ሰብ ከዓ ጋዜጠኛ ክብል ይኽእል እዩ። ደኣ ዋላ ፈለኛ መኹን ዋላ ነደቓ ይኩን ዋላ ዝኾንካ ኩን ከም ጋዜጠኛ ክትምዝገብ ግና እቲ መዝገባ ዝብሎ ዘለኹ ክልተ ዓይነት እዩ። እዚኦም ኩሎም ሕጂ ጋዜጠኛታት ዝብሉ ዘለዉ ብሕቶ ጃኣነ በዚኣ ወረቐት ገለ ሓደጋ ክርከብ ከሎ ማለት ኣብ ድሕሪት እንታይ ተፅኡ ኣሎ ካብቲ ሚኒስትሪ ናይ ኢንተርናል ዝበሃል ናይ ውሽጣዊ ጉዳያት ኣብዚ ነቲ ፖሊስ ፍቓድ ንክህበካ ኣብቲ ሓደጋ ዘይእቶ ቦታ ክትኣቱ ኣፍቅድሉ ነዚ ማለት ሬኮግናይዝ ዝኾነ ጋዜጠኛ እዩ ዝብል ኣሎካ። ጉባኤ ክኸውን ከሎ ዶኩሜንት ክወሃበካ መሰል ኣሎካ። ዋላ ሕጂ ኣብ ሚኒስትሪታት ከድካ ኣብዚ ዓዲ እዚ ገለ ናይ ስደተኛታት ኣሎ፣ ገለ ማለት ብዓመፅ ካብ ዓዲ ኣውፂኦም ኣብ ፖሊስ ከድካ ክወሃበካ ብቲ ሕጊ እኳ እዩ። ሕጂ እዚ እኳ እዩ እቲ ግና መፂኻ ብዘይ ወረቐት ኣነ ጋዜጠኛ ክትብል ዘእትወካ ሰብ የለን። እዚኣ ሕጂ ክትርዳእና ኣለዋ። ማለት እዚ ኩሉ ዝርእዮ ዘሎና ማለት እቲ ወግዓዊ ጋዜጠኛታት ጆርናሊዝም ዝበሃል ዘሎ ሕጊ ኣሎ፣ ብሕጊ ጌጋ እንተጌርካ ከዓ ኣሎ እቲ ኩሉ ሰፊሩ ኣሎ። ካልኣይቲ ክብላ ዝደሊ ሕጂ ንሕና እዚ ንርእዮ ዘሎና ኣብ ዲያስፖራ ተዘርጊሑ ዘሎ ልዕሊ 150 ዝኾኑ ኤርትራውያን ቨሪ ኣክቲቭ ዝኾኑ ቀዳማይ ነገር እቲ ስርሖም ኩሉ ሰብ ዘድንቆ እዩ። ሓበሬታ ይህቡ ኣለዉ ብዓቕሞም። ግና ሕጂ ኮንትሮል እንተጌርካ እንታይ መስለካ ትማሊ በዚ ዝረኣናዮ ሕጂ ናይ ኣሰና እዚ ኩሉ ንርእዮ ዘሎና ክትሕ ክግበር ከሎ ዳሕራይ ኣብ ምንታይ ይፅግዑ? እዚኣ ናይ ቻሪቲ እያ ናይ ገብረሰናይ ማለት የለን ከምኡ ዝበሃል ጆርናሊዝም። ጆርናሊዝም ኣብ ኣውሮፓ ኣብ ኣሜሪካ ፍቓድ ኣይትሓትትን ኢኻ። The only professional ኣብዚ ዘሎ ንስኻ ከም ጋዜጠኛ ከድካ ንፖሊስ ቤት ፅሕፈት ናይ ጆርናሊዝም ክኸፍል የልካ የለን። ብሕጊ ፍቁድ እዩ። እቲኣ ሓንቲ ዘይፍቅድዋ ገንዘብ ክትእክብ ከለኻ ማለት እቲ ናይ ፋይናንስ ዲፓርትመንት ናይ ገንዘብ ዝከታተሉኻ ባዕልኻ ከም ጋዜጠኛ ፍሪ፣ ናፃ ጋዜጠኛ ክትኸውን ትኽእል ኢኻ፣ ወይ ትካል ከምዚኣ ሆርን ኦፍ ኣፍሪካ ጌርካ ኣብ መጨረሽታ ዓመት ትእቶት ናትካ ክንድዚ ማለት ገንዘብ ብዘይግድሽ እቲ ካበይ ኣምፂኻ እቲ ገንዘብ ኣብኡ ማለት ኣብቲ ዓመታዊ እንተሽሙ ናይ ፋይናንስ ኣፕሊኬሽን ክተቕርብ ኣለካ። ሕጂ ንሕና እዚ ኣቡበከር ክሓቶ ዝደሊ ዘለኹ መልኸ እዚ ኩሉ ማለት ንሕና ሕጂ ካብ ንዛረበሉ ዘለና ቁሩብ ተስፋ ዝነበሮ እዋን ነይሩ። ንስኻ ኣብ ኣስመራ ነርካ ሽዑ 1996 ናፃ ፕረስ ተፈቒዱ ተባሂሉ ኣብኡ ርኢኻዮ ኢኻ ማለት ተብተብ ኢላ ሰብ 10 ጋዜጣታት ዝኾኑ ተመስሪቱ ኣነ ሓደ ካብኦም ነይረ። ድምፂ ኤርትራ ክትኣቱ ተባሂልና ግና ክትኣቱ ክበሃል ከሎ ንስኻ ስቕ ኢልካ መፂኻ ዱካን ከፊትካ ኣብኡ የለን። በቲ መንጪ በቲ ዘሎ ማለት ናይ ህግደፍ ሓላፊ ንሱ ፍቓድ ይበካ፣ ንሱ ከዓ ኣብ ዕዳጋ ዘውርዳ ንሱ እዩ። ስለዚ ማለት ኩሉ ዋላ እቲ ሕጂ ናይ ፍሪ ዝበሃል ዘሎ ኮንትሮል መካኒዝም ዝበሃል ኣሎ። ንሶም ክከታተልዎ፣ ንሶም ከመሓድርዎ፣ ክንደይ ኣእቲኻ፣ ገንዘብ ከበይ ኣምፂኻ ዝብል ሕቶታት ብዙሕ ኣሎ። እዚ ኩሉ ማለት ኣየስርሐካን እዩ ማለት መንግስቲ ኣብዚ ንሪኦ ዘለና ኣብ ጀርመን 33 ዓመት ገይረ ንዓይ ዝሓተተኒ ሰብ የለን። እንታይ ትገብር ኣለኻ፣ እንታይ ትቕርቦ ዘለኻ ከይትጋገ ኣንፃር ሕጊ እንተሰሪሕኻ ናይ ግብሪ ሽበራ ገለ እንተገይርካ ጠጠው የብሉኻ። ሕጂ ናይ ጆርናሊዝም ክንብል ከሎና ማንም ሰብ ክፅሕፍ ዝኽእል ክዛረብ ዝኽእል ገብሮ ይኽእል እዩ። ግና ሕጂ እዚኣ ከየንዋሕኩ ጥርናፈ ብዛዕባ ጥርናፈታት ብሓባር ንስራሕ ዶ፣ ደለይቲ ፍትሒ ገለ ዝበሃል ዘሎ እዚ ሱቕ ኢልካ ማለት ግዜ መጥፍኢ እዩ። ጋዜጠኛታት ሕጂ ክጥርነፉ ኣለዎም ኣብዚ ዓይኒ። ንሕና ኣብ ኣሜሪካ ዘለዉ ኣብዚ ዘለዉ ብዙሓት እዮም። ሕጂ ሓንቲ ማሕበር ዘይኮነስ እዚ ዓይነት እዚ ከመይ ጌርና ሕጂ ኣቡበከር ኣብ ካሊእ ሃገር ኣሎ፣ ሕጂ ምሳና የለን ኣብዚ ጀርመን። ከመይ ገይሩ ንሱ ሕጋዊ መንገዲ ክክተል እንተኮይኑ ንስኻ፣ ኣነ ሕጂ ከም ጋዜጠኛ ጌጋ እንተገይረ ኣብ ዓመት 420 ኦይሮ ቀረፅ እየ ዝኸፍል ነዚ ማሕበር ናተይ። ሕጂ ኣላ ብትግርኛ እንታይ ትበሃል፣ ከምዚኦም ማሕበር ሰራሕተኛ ማለት ንሰራሕተኛታት ዝጣበቕ ኣለዉ እንዲዮም። ብጀርመን ገቬርግሻፍ ይበሃል። ማሕበር ሰራሕተኛታት ኣለዎ። እወ፣ እወ። ሕጂ ንስኻ ኣብኡ ትምዝገብ ኣውቶማቲክ። ኣብኡ ምስ ፀገም እንተተጋኒፉካ ሓደ ሰብ ኣነ ክንደይ ክስታት መፅኡ ዋላ ኩሉ ኣይግደሰሉን። እቲኣ ወረቐት ከምዚ ተኸሲ ባዕሎም እዮም ዝውድኡልካ። ጠበቓ ይወስዱልካ፣ ይጣበቐልካ፣ ኣይቐርቡኻን እዮም። ግና ክራይም እንተጌርካ ምስቲ ሕጊ ዝፃፀል እንተኾንካ ሓላፍነቱ ባዕልኻ ኢኻ ትስከሙ። ሕጂ ኣነ ነዚኦም ኩሎም መንእሰይ ተበጊሶም ዘለዉ ንሕና ሕጂ ሓንቲ ንገብራ ንኽእል ካብዚ ተመክሮ ናትና ንዕኦም ከመይ ገይሮም to be protected ይበሃል ብእንግሊዝ፣ ነፍስኻ ከመይ ጌርካ ትሕሉ። ኣነ ሕጂ ዝሪኦ ዘለኹ፣ ዓብዪ ፀገም ዘሎና ሕጂ ዓው ኢልና ክንዛረበሉ ዘሎና ነገር ኣነ ሕጂ ክንደይ ኣሎ ፅሑፋት መፂኡኒ እግኖር ኣይገበርክዎን ኣብ ዓዲ ሕጊ ስለ ዘለኹ እዚ ትገብሮ ዘለኻ ማለት፣ ስቕ ኢልና ክንሪኦ ኣይኮንና። እንታይ ሃገራዊ ድሕነት ይከታተሉኻ ስለ ዘሎ ኣብ መትካ ግበር ገለመለ ዝብል ታህዲድ ይመፀካ። ሕጂ ኣነ እዚኣ ኢሚድየትሊ ነዚ ማሕበር ኣቕሪበያ። ንሶም እንታይ ክገብሩ እዚኣ ተጠቂሞምላ ሕጂ ኤርትርያ ከምዚ ገይራ ኣነ ኢለዮም ኖ፣ ኖ፣ ኣይኸስስን እየ። ግና ቀስ ኢልና ክንሪኦ ኢና። እቲ ሃገራዊ ድሕነት ኣብዚ ጀርመን ንሓደ ዜግነት ናይ ጀርመን ዘለዎ መፂኡ ንዑ ከፈራርሕ እንተኮይኑ እዚ ዓብዪ ክራይም እዩ። ኣነ ሕጂ እዚ ዓው ኢለ ዝዛረበላ ኣለኹ ክፈልጥዎ ኣለዎም። ስቕ ኢልካ ሕጂ ሰብ ኣፈራሪሕካ ከምዚ እንተጌርካ ከምዚ ክንግበር ኣብዚ ኣይሰርሕን እዩ። ሕጂ ከምኡ ስለ ዘሎ ኣነ ንኩሎም እዚኦም ኣብ ሜድያ ዝሰርሑ ዘሎ ምዕዶ ናተይ ምዕዶ ዘይኮነስ ከም ሓበሬታ ከቕርባ ዝደሊ to be protected ኣብዚ ማሕበራት ኣብ ዘለኻ ኣሜሪካ ኩን ገለ ኩን ኣብቲ ማሕበራት ናይ ጋዜጠኛታት ዘለዉ ኣብኡ ክምዝገቡ ኣለዎም። በዚኣ ሕጂ ካልእ ሕቶ እንተሎ ክምልሰላ ማለት እዩ። ኣብኡ እንተዘይተመዝገቡ እዚ ኩሉ ማለት ክኸሱኻ ይኽእሉ፣ ከእስሩኻ ይኽእሉ፣ ከፈራርሑኻ ይኽእሉ። ስለዚ ኣብ ሕጋውነት ኣብኡ ማለት እዚ ማንም ጋዜጠኛ እየ ኢሉ ዌብሳይት ዝፈትሕ መሰል ኣለዎ። በቲ ዝሰርሖ ዘሎ እሶም ሰለስተ ክልተ ምስክር ኣምፅእ ይብሉኻ። ካልእ ከዓ እቲ ዝፀሓፍካዮ ከምዚ ሕጂ ኣቡበከር ኣሽሓት ኣለዎ ዝፀሓፎ። ከም ምስክር ንስኻ ኣብዚ ዓውዲ ናይ ሜድያ ትሰርሕ ኣለኻ ኣንቢቦም ይርእዩ፣ ዳሕራይ ይህቡኻ እቲ ጆርናሊዝም ናትካ። ሕጂ ኣነ እንታይ ዝብሎ ትጎድለና ዘላ ኣብዚ ማሕበራት ኣብ ዝመፅእ ዘሎ ግዜ ከዓ ዝኸፍአ ተሓላሊኹሉ እቲ ጉዳይ። ሕጂ ኢትዮጵያ ብወገና፣ ሶማል ብወገና፣ ኣብ ሱዳን ዘሎ ብኩሉ ማለት እዚኣ ተኸቢባ ኣላ እዚኣ ኤርትራ። እዚኦም ከዓ ሓንቲ ዝገብርዋ ዝኽእሉ ማለት እቲ ኣንጻር ዘይኮነስ እቲ ማለት ሓቂ ዝዛረብ ወይ ከዓ ከምዚ ኣሎ እንዲ ሃገርና ክንዕቅባ ኣሎና ዝብል ሰብ ከም ጸላኢ እዮም ዝርእይዎ። ሓንትላ መዛዘሚ ክብላ ዝደሊ እቲ ኣደርፊ ከዓ ሕጂ ደጊሞም ደጋጊሞም ትመላለስ ዘላ ሰምዓ ኢኻ፣ ናይ ድገም ድገም ከም ቀደምና ዝበሃል እዚኣ ቅድሚ 40 ዓመት ዝወፀት ደርፊ እያ፣ ክሳብ ሕጂ ይመልስዋ ኣለዉ። እዚኦም ማለት ኣብቲ ቦታ ጠጠው ኢልካ ድገም ድገም ከም ቀደምና ንቅድሚት ምስጋም ዝመፁ ዘሎ እዚ ኩሉ ፀገማት ኣይርእይዎን እዮም ወይ ይርእይዎ እናፈለጡ ግና ይብለካ ኣብኣ ፅቡቅ ኣለና፣ ሳላ መንግስትና፣ ሳላ ማለት፣ እዚ መርሕነትና ፅቡቅ ኣለና፣ ሃገርና ከዓ ፅቡቅ ኣላ ዝብሉ። ሕጂ በዚኣ ቁሩብ ኣንዊሐ ከይኸውን እዚኣ ናይ ጆርናሊዝም ኣቡበከር ከማን ተመክሮ ናቱ ኣነ ሕጂ ንዓይ ኣብዚ ዝበልኩኻ ሓንቲ ንእሽተ፣ ክብላ ዝደለኹ ነይረ፣ ረሲዐ ነይረ። ከም ጋዜጠኛ ዘይኮነስ ከም ዜጋ ፓስፖርት ናይ ጀርመን ስለ ዘሎካ መበቀልካ ኤርትራዊ ኩን ዋላ ህንዲ ኩን ዘይግድሽ ኣብዚ ዓዲ እዚኦም ብፆትና ክፈልጥዋ ዘለዎም ኣነ ኣብዚ ዝነብረሉ ዘለኹ ዓዲ ከም ጋዜጠኛ ከም ዜጋ ፓስፖርት ናይ ጀርመን ዘሎኒ ሓደ መራሒ ናይዚኣ ሃገር ቻንስለር ዝበሃል ኣብዚ ዘሎ ንዕኡ ክኸሶ መሰል ኣሎኒ። ኣብ ላዕለዋይ ቤት ፍርዲ ናይ ካርልስሩወ ከድካ ዘሎ ኣብዚ ነቲ ሓላፊ ናይዚ ሃገር ክኸሶ ክእል እዩ ከም ዜጋ ግደፍ እቲ ካሊእ። ፖሊስ እንተበዲሉካ ክትከሶ ትኽእል ኢኻ። ኣብዚ ዓዲ ዝመሰል ከሎካ ሕጂ ንስኻ ይብለካ ኣፍካ ሓዝ ሓደ ካብ ደገ መፂኡ ዋላ ካብ ኤርትራ ይኹን ኣብ ዝኾነ እዚ ኩሉ ትገብሮ ዘሎ ኣነ ሕጂ ኣብዚ ዓዲ ዘለኹ ክንደይ ኣለዉ ሚኒስተራት ገለ መለ ንፃረሮም ኢና። ጌጋ እዩ እዚ ፖለቲክ ትገብሮ ዘለዉ ኣዕናዊ እዩ። ስደተኛ ሰብ ብዘይ ሕጊ፣ ካብ ክትሰድዎም የብልኩምን እናበልና ንፅሕፍ ኣለና ብጀርመን መሰልካ ስለ ዝኾነ። ስለዚ ሓደ ሃገር መሰልካ ትሕግዘልካ ሕጂ በዚ ዝሰምዖ ዘለኹ ፕሮፓጋንዳ ጀርመን ጠምያ፣ እዚ ኩሉ ናይ ፍሪ ናፃ ብሬት ዝብሎ ዘሎ ኩሉ ፌክ እዩ፣ ሓሶት እዩ። ኣይትስምዖም ገለ ዝብል ዘሎ ኣነ ሕጂ ሓንቲ ደቀይ ንደቂ ደቀይ እዚታት ከምህሮም ኣይደልን እየ። ይቐኒየለይ። ኦኬ፣ ኣለካ ዲ ሓሳብ ኣቡበከር፣ ምስተይ፣ ኖ፣ ኖ፣ እቲ ብድሕሪ ባይታ ናይቲ ስራሕ ጋዜጠኛ ክትኸውን ወይ እቲ ሕጊ ዘፍቅዱ፣ ከመይ ጌርካ እቲ ሕጊ ፕሮቴክት ይገብረካ፣ ከመይ፣ ንስኻ ኣብ ሕማያ ትኸውን ማለት እዩ። እዚ ኩሉ ኣብሪሁ እዩ ዘሎ፣ ሓርበኛ ዓብዱልቃድር ሓምዳን። ብናተይ፣ ፅንሕ ኢልና ናብቲ ናይ ዓድና ኣብ ውሽጢ ዓዲ ዘሎ፣ እቲ ስራሕ እንታይ እዩ ዝመስል፣ ከመይ እዩ፣ እቲ ጋዜጠኛ ኣብ ስራሕ ዘለዎ ማለት እዩ፣ ዘጋጥም ወይ እቲ እንታይ መሰላት ኣለዎም ሽዑ ንዛረቡ ማለት እዩ። ድሓን፣ ካልእ ሕቶ እንተሎ ቀፅል ምስ ኡስታዝ ዮሴፍ ክብሪ ክርስቶስ። ኦኬ። ኡስታዝ ሓምዳን፣ እዚ ዝገለፅካ ብጣዕሚ ኣገዳሲ እዩ። ብሕልፊ ነዞም ዩቱበርስ፣ ወላ፣ ነዞም ኣለዉ ጆርናሊስት። እቲ ጆርናሊዝም ከምዚ ክትገልፆ ፀናሕካ ካሜራ ምስኣል ክኸውን ይኽእል፣ መብራህትታት ምትካል ይኽእል፣ ሳውንድ ቴክኒክ ክኸውን ይኽእል፣ ኤዲቲንግ፣ ብዙሕ ታሽሙ ኣለዎ። ሕጂ ንሕና ንሪኦም ዘለና ግን እዞም ኣብ መስኮት ናይ ታሽሙ ንሪኦም፣ ኣብ ስክሪን ንሪኦም ሰባት እዮም። ብድሕሪኡ ናይ ስነ ፅሑፋት ሰባት ኣለዉ፣ ብፅሑፍ ብተኸታታሊ ዝፅሕፉ ሰባት እውን ኣለዉ። ንሶም እውን ጆርናሊስትስ እዮም። ሕጂ እንታይ ኣሎ ኣብዚ ፀገም ዘሎ? ብሕልፊ ኣብዚ ናህና ሕብረተሰብ ኢኻ ትሪኦ ፀርፊ፣ ዘለፋ፣ ንሓደ ሕብረተሰብ፣ ንሓደ ሃይማኖት ኣልዒልካ ምውራድ ገለ መለሲ፣ ከም ልሙድ ኮይኑ ተወሲዱ ኣሎ። እቲ ስነ ምግባር ሲ ታሕቲ እዩ ወሪዱ ዘሎ። ድሓር ምዚ ናይ መብዛሕትኦም ከዓ ኣብዚ ምዕራባውያን ሃገራት ዘለዉ እዮም እዞም ንዛረበሎም ዘለና ሰባት። ስለዚ እዚኦም ሲ ወላ ከም ጆርናሊስት ንቁፀሮም እሞ እንታይ ዓይነት ኮንስኮንስ ከጋጥሞም ይኽእል? ሓደ ጆርናሊስት ከምዚ ዓይነት ጌጋታት ክገብር ከሎ ሲ፣ ኣበይ ከይዱ ክክሰስ ይኽእል? ቀዳመይቲ፣ ካልኣይ ከዓኒ እንታይ ዓይነት እዩ፣ ታሽሙ ክወርዶ ዝኽእል? እንታይ ዓይነት መቕፃዕቲ ክወርዶ ዝኽእል? ኣነ ሓንቲ ምስላ ክበካ ሕጂ፣ ጋዜጠኛ ሕጂ እዞም ኩሎም ጋዜጠኛታት ዝብሉ ዘለዉ ኣብ ምንታይ እያ ትረአ ዳሕራይ? ኣብዚ ፌስቲቫላት ነካይዶ ዝነበርና ይዝክረካ እንተኮይኑ ኣብዚ ናይ ጊስን ቀደም ኣምባሳደር ዘመደ ከሎ ብዙሓት ነይሮም ኣብ ደገ ዝርብሹ ገለ ዝገብሩ። ሕጂ ኣነ እቲ ኣምባሳደር ወፂኡ ዝሰምዖ የለን ማለት እዩ። ኣምባሳደር እንታይ ኣምፂኡ ካብዚ ክብልዎ እዮም። ኣብዚ ከምዚ ዓይነት ጫውጫው ዘለዎ ገለመለ ዲፕሎማት ውሱናት ቦታ ኣለዉ ክኸዶም የብሉን ማለት እዩ። ሕጂ ኣነ ኢለዮ ንኣምባሳደር ዘመደ ሰምዓና ከዓ እዩ ንሱ ይከታተሎ እዩ መደብ ናትና ኢለዮ ደሓን ኣነ ክኸዶም እዩ። ፖሊስ ምስ መፀኹ ንኩሉ ሰብ ክደፍእ ይኽእል እዩ ገለመለ እቲኣ ወረቐት ምስ ኣውፃእኹ ፅን ኢሉ እዩ ዝሰምዓካ። እዚኣ ዝብለካ ዘለኹ ናይ ጆርናሊዝም ትበሃል ዘላ ኣቡበከር ርእይዋ እኳ እዩ። እዚኣ ሓንቲ ናይ ዩናይትድ ኔሽን እያ። እዚ ከዓ ኣብ ጀርመን ተስርሓካ ናይ እንታይ ሽሙ እያ። እዚኣ ምስ ረኣየ እዚ ሬኮግናይዝ ብመንግስቲ ጀርመን ዝተመዝገበ ጋዜጠኛ እዩ ትብል እዚኣ። ኢለ ሕጂ ሓንቲ ክትገብራ ዘለኹ ነቲ ሓላፊ ናይ ፖሊስ እዚ ከዓ ተርጊሞም ሕጂ ከብፅሖ ይኽእሉ እዮም ኢለዮ። ሎሚ ፀገም እንተተረኪቡ እዚኦም ኩሎም ኣሕዋት እዮም። ፍልልይ ናይ ሓሳብ ኣለዎም። እዚኦም ማለት መንእሰይ ዳውን ዳውን ዝብሉ ዘለዉ ደገ መሰሎም እዩ። ግና ኣብ ጎንፂ እንተኣትዮም ፅባሕ ማለት እዚ ሓላፍነት ናይዚኦም ጎንፂ ዝገብሩ ኣይኮነን፣ ናትካ እዩ እቲ ፖሊስ። ንሕና ከዓ ከም ጋዜጠኛ ኢለ ፅባሕ እዚኣ ንዓኻ ዝብለካ ዘለኹ ከቃልዓ እየ። ብሰላም ሓሊፉ እቲ ፌስቲቫል። ሕጂ ንስኻ ትርኢ እቲ ሓይሊ ዘይኮነስ ንስኻ ሬኮግናይዝ ማለት ምዝጉብ እቲ ናብ መንግስቲ ናይ ሕጋዊ ማለት ወረቐት ሒዝካ ስለ ዘለኻ ምስ ፖሊስ ክትዛረብ መሰልካ እዩ። ሕጂ እዚ ዝብሎ ዘለኹ እዚኦም ብፆትና ሕጂ ክኸሶም ከለዉ ርእዮም እንድየ ዘለኹ። ክኸሱኻ ከለዉ ጠበቓ ውሰድ እዮም ዝብሉ። ጠበቓ ክወስድ የብሉን ሓደ ጋዜጠኛ። እዚኣ ሕጂ በሪሃትልካ እንተኮይና ዮሴፍ፣ ሓደ ኣብ ዩቱበር ወይ ጋዜጠኛ እንታይ ገዲድዎ ጋዜጠኛ ኣብ ጠበቓ ዝጎይ? ንምንታይ? እዚኣ ወግዓዊት ወረቐት ስለ ዘይብሉ። ኣነ ሕጂ እንታይ እቲ ምዕዶ ናተይ፣ ኩሎም እዞም ዩቱበርስ ዋላ ኣሽሓት ይኹኑ ከይድካ ኣብ ዘለኻዮ ቦታ፣ ኣነ ሕጂ ዋላ ዘይፈልጥ ሰብ ንዓይ ይደውለለይ፣ ዋላ ንሆርን ኦፍ ኣፍሪካ ክንሕብሮም ንኽእል እዩ። ሕጂ ኣነ ናይ ሆርን ኦፍ ኣፍሪካ ሰፊሕ ትካል ስለ ዝኾነ ኩሉ ምዝጉብ እዩ። ኣብቲ ኮምፒውተራት ናቶም ፖሊስ ኩሉ ይርእየካ እዩ። ገለ ኣሎ ግና ሕጂ ኣብ ንእሽተ ቦታ ዓዲ ትቕመጥ እንተኾንካ ዋላ ብ20 ኣብ ዓመት 30 ዋላ ተማሃራይ እንተ ኢልካ ከዓ የጉድሉልካ እቲ ትሽው። ግና የግድን ክምዝገቡ ኣለዎም። ፀገማት ካብ ፖሊስ ይኹን ካብ ገለ ክጋጠሞም ከሎ ኣነ ጋዜጠኛ እንተ ኢልካ ኣይቐርበካን እዩ እቲ ፖሊስ ብሕጊ። ግና ዓመፅ እንተጌርካ እቲ ምስቲ ሕጊ ዝፃረር ማለት እንተጌርካ ከም ሰብካ ትኽሰስ ኢኻ። ግና ነዚ ሕጂ ዝመፅእ ዘሎ ግዜ በዚ ዝሪኦ ዘለኹ ቅትለት ገለበለ በፂሑ ዘሎ እቲኦም ጆርናሊስት ንነፍሶም ንክከላኸሉ ክኽእሉ እዚ ማሕበራት ኣብቲ ከባቢኦም ዘሎ ኣሜሪካ ይኹን ኣብዚ ይኹን ኣባልነት ክኣትዉ ኣለዎም። ኣብኣ ምስ ኣተኻ ዳሕራይ እቲ ኣባል እቲ ማሕበር ባዕሉ እዩ ዝከላኸለልካ። ሕጊ ክበካ እዩ። ኣብዚኣ መስመርካ ከይትስሕት እዚኣ ወረቐትካ ኣብ ዝኾነ ቦታ ኣቲኻ ኣነ ጋዜጠኛ ንዕንደራ ኣይኮነን ትወሃበካ ንሕጊ። ብኡ ተኸቲልካ ክትሰርሕ ከለኻ ማለት ኣነ ሕጂ ዝሪኦ ዘለኹ ኤርትራውያን እዚ ኩሉ ዝገብርዎ ዘለዉ ክስታት ገለመለ መቃለሎ ነይሩ። እቲ መንግስቲ ከዓ ደፊሩ ዳሕራይ መፂኡ ንዓኻ ማለት ታህዲድ ዝገብረልካ ዝኸፍአ ከዓ እዚ ናይ እዚኦም ዝፅሕፉልካ ሃገራዊ ድሕነት ኢዱ ነዋሕ እያ ገለመለ ዝብሉ ዘለዉ እዚ ከዓ ነቲ ዝምልከቶ ኣካል እናኸፍአ ይገድድ። ዋላ እቲ ኤምባሲታት ሕጂ ደፊሮም ኣብዚ ደው ኢሎም ከምዚ ግደፉ ገለ ክብለካ ይፈልጡ እዮም ሕጊ። ሕጂ ኣነ ዝብሎ ዘለኹ እዚ ጋዜጠኛ እዚ ሕጂ ንሕና ናይ ክልተ ዓይነት ኣለዎ እቲ ኣቀራርባ። እቲ ንሪኦ ዘለና ኣቡበከር ይኹን ንስኻ ትኹን እቲኦም ካልኦት እዚ እኳ ዘተ እኳ እዩ። ድሕራ ከዓ ኣነ ኩሉ ሻብ ዝብላ ካዕ ማለት እዚ ዘተ ብትግርኛ ኮይኑ እቲ ዓለም ኣይከታተሎን እዩ። ኣብ መንጎና ስለ ዝኾነ እንታይ ንብል ኣሎና እንታይ ንፃረፍን ግና ብጀርመን ዝበሃል ምስላ ኣሎ። Solange es keine Klage gibt፣ ሓደ ማለት ሓደ እንተዘይከሰሰካ ኣይትኽሰስን ኢኻ ማለት። ሱቕ ኢሎም ኣለዉ። ሕጂ ግና እቲ ክሲ ክጅመር ከሎ ከምዚ ሕጂ ኣብ ጊሲን ወይ ከዓ ናይ ብሪጌድ ንሓመዱ ዝተረኣየ ኣብኣ እኳ ኣብ ዓለም ዘይፍለጥ ዝነበረ ኤርትራውያን ከም ዘለዉ ተቃወምቲ ከም ዘሎ ሕጂ እኳ ይቃልዕ ጀሚሩ። ኣብ 2 ዓመት ዝሓለፈ ካብ ጊሲን ንሱ እዩ። ሓንቲ ክብላ ዝደሊ ሕጂ ብዛዕባ እቲ ካብኣ ሕጂ ብዛዕባ ኤርትራውያን ክበሃል ከሎ ንስኻ ኣብ ጀርመን ሕጂ ኣነ ኣብ ካልእ ዓለም ክዛረብ ኣይኽእልን። ኣብ ጀርመን በቲ ፀብፃብ እቲ ዝምልከቶም ናይ ሬፊጂ ዲፓርትመንት ዘሎ ኣብቲ ናይ ሚኒስትሪ ኩሉ ኣኪቦም 97,000 ኤርትራውያን ቅድሚ 5 ዓመት 6 ዓመት ዕቑባ ዝሓተቱ ኤርትራውያን ብዘይግድስ ካልእ መንነት ቀይሮም ኤርትራውያን እዮም ኢሎም ሓስዮም። እዚ 79። ሕጂ እዚ ኩሉ ንርእዮ ዘሎና ኣብ ጀርመን ኣኸባታት ኣብ ሃምበርግ ይኹን ዋላ እቲኦም ደገፍቲ መንግስቲ ኢና ዝብሉ ዘለዉ ዋላ እቲ ፌስቲቫላት ንርእዮ ዝነበርና ብቁፅሪ ሲ ተሳተፍቲ ኣብ ዝዓበየ ፌስቲቫል ኣብ ፍራንክፎርት ዝካየድ ዝነበረ 7,000። ሕጂ ኣብ ቴሌቪዥን ክትሪኦ ኣቡበከር ኣብ ዓዲ ነርካ ዘስተብሂልካሉ ትኸውን። ህዝብና ምሳና ኣሎ፣ ምስ መንግስቱ ኣሎ፣ ኩሉ ፅቡቕ ኣሎ፣ ሓድነትና ሓሊና ንሰርሕ። እዚ 7,000 ንኩሉ ሰብ ኣይውክልን እዩ። ስለዚ እቲ ሳይለንት እቲ ሱቕ ኢሉ ዘሎ መንግስቲ ሓቲታትሉ ዋላ ኤምባሲ ሓቲቶምሉ ኣይፈልጡን እዮም። እዚኣ ሓንቲ እያ። ካልኣይቲ ከዓ ኤርትራውያን ሕጂ 97,000 ንብል ኣሎና ዮሴፍ። ካብ ስሳታት ብስራሕ ይኹን ብትምህርቲ ይኹን ዝተሰደዱ ዳርጋ 300,000 ኣለዉ። ደቆም ደቂ ደቆም ሰለስተ ጀነሬሽን። ሕጂ ጀርመን እኳ 400,000 ኣለዋ። ግና ዜግነት ናይ ጀርመን ዝሓደ ሕጂ ኣብቲ ስታቲስቲክ ናይ ምስ ኤርትራ ኣይጠቀስን እዩ። ሕጂ እዚኣ መንግስቲ መን እያ ተመሓድር ኣላ? ኣነ ክሓተካ ብሕጊ እቲ ዕቕባ ዝሓትት ኤምባሲ መሰል የብሎምን ኮንታክት ክወስዱ። ዋላ እቲኦም ሕጂ ሕጊ ወፂኡ ዘሎ ኣብ ላዕለዋይ ቤት ፍርዲ ኣብ ጀርመን ቀደም ወረቐት ጣዕሳ ፈርም ንመቐመጢ እንታይ ንብሎ እቃመት ምን ብሎ ብትግርኛ እቲ ናይ መንበሪ ፍቓድ። መንበሪ ፍቓድ ክወሃበካ ሲ ባዛበርቶ ካብቲ ኣብ ኤምባሲ ናትካ ምፅእ ይበሃሉ ነይሮም። ኤምባሲኻ ከዓ ባዛበርቶ ክትበካ ወረቐት ኣላ ጣዕሳ ንዓኻ ይፈረምካ ግቡእካ ከይማላእካ ይወሃበካን እዩ። ሓደ ከዓ 300 ቅርሺ ዝወስድ ኣብዚ ዓዲ ናይ ኦይሮ ዝበሃል ከበይ ከምፃልካ እዚ ኩሉ ሕጂ? ስለዚ እቲ ሕጊ ምስ ረኣይዋ ጥርዓን ኣቕሪቦም እቲኦም ደለይቲ ፍትሒ ዘይኮነስ ደገፍቲ ናቶም ኣብዚ ኣብ ጀርመን ክሳብ ኣብቲ ላዕለዋይ ቤት ፍርዲ ኣብፂሖማ። ሕጂ ተላዒላ እዚኣ ሓደ እዚ ደሞ ማለት ሓደ ካብ ስርዓት ካብ ፀቕጢ ናይቲ ስርዓት ካብቲ ናይ ዕስክርና ገለ ዝሃደመ መፂኻ ከዓ ጣዕሳ ፈርም ክትብሎ ከለካ እዚ ማለት ኣንደር ትሕቲ እንተሽሙ እዩ ናይ ሰብኣዊ መሰል እዩ። ሕጂ ማለት ኢሎሞ ንስኹም ናፃ ኢኹም ዜግነት ክትወስድ ዋላ መበቀልኻ ኣበይ ተወሊድካ ገለ ቀደም ነይሩ እቲ ኣብ ኤምባሲ ሕጂ የለን ኣልዒሎሞ። እሞ እዚኦም 97,000 ማለት ሕጂ ብሕጊ ናይ ጀርመን ምስ ኤምባሲ ዘራኽብ የብሎምን። እቲኦም 300,000 ዝብሎም ዘለኹ ከዓ ኣብ ሰማንያታት ሰብዓታት ገለ መለ ኣብዚ ዝተሰዱ ዜግነት ናይ ጀርመን መን እያ ተመሓድር ዘላ እዚኣ መንግስቲ? ንዓይ እንተሓቲትካኒ ሕጂ ከም ዲፕሎማት እቲ ቁፅሪ ደገፍቲ ኢና ወይ ህግደፍ ኢና ዝብሉ ዘለዉ ካብ 400 ኣይሓልፉን። ኣብ መንጎ 4,000 3,000 ርኢኻ ኣብዚ 100 ዘሎና እቲ ከዓ ዜግነት ናይ ጀርመን ሒዙ ዘሎ ባዕሉ ቮለንተሪ ብድልየቱ ውክልና እንተደልዩ ገዛ ክሰርሕ እንተደልዩ ግቡኦም ማሊኡ ብቁፅሪ እንተደኢኻ እዚኦም ከዓ ግቡኦም ዘማልኡ ዘለዉ ዓዲ ዝመላለሱ 700 እዮም። ኩሉ ተተሒዙሉ። ሕጂ እቲ መንግስቲ ማለት ብተግባር ርክብ የብሉን ምስቲ ህዝቢ እዚ። ባዕሉ ከምኡ ይመስሎ። በዚኦም 300 200 ገለመለ ፌስቲቫላት ዝመፁ ካላስ ኩሉ ፅቡቅ ኣሎ ዝብል ዘሎ ብሕጋዊ መንገዲ እንተረኢናዮ እቲ መንግስቲ እዚ he lose everything የለን ኣብዚ ማለት ሕጂ ንስኻ ንዓይ ክትቆፃፀረኒ ኣይትኽእልን ኢኻ። ኣሽምካይ ማለት ጠጠው ብሎ ግደፎ ገለመለ ምባል ብሕጊ የለን። ስለዚ ንሕና እዚኣ ሕጊ ትብል ቃር ከመይ ጌርና ተጠቂምና ብኣ ክንሰርሕ ኣለና ዝብል። ኦኬ። የስ፣ ፕሊዝ። ኦኬ። ኣቡበከር። ኣቡበከር፣ እስከ ናባኻ ክምለስ ሕጂ። እዚ ሞያ ጋዜጠኝነት ሲ ቀሊል ስራሕ ኣይኮነን። ብጣዕሚ ከቢድ እዩ። ብዙሕ ከዓ መስዋእቲ ዝሓትት እዩ። መስዋእቲ ናይ ነብሲ ጥራሕ ዘይኮነስ ናይ ገንዘብ፣ ናይ ዝተፈላለየ ግዜኻ ብምሉእ እዩ ዘጥፍእ። ሕጂ ንኣብነት ሓደ ጋዜጠኛ ማለት ሲ ዓይኒ ናይ ሓንቲ ሃገር ማለት እዩ። እዚ ጋዜጠኛ እዚ ከዓኒ ነታ ሃገር ፅቡቕ ዘሎን ሕማቕ ዘሎን ከብርሃላ ዝኽእል ንህዝቢ ይኹን ነቲ መንግስቲ። እቲ መንግስቲ ከዓኒ ካብኡ ተበጊሱ እዩ መብዛሕትኡ ግዜ ምትዕርራያት ድዩ ክገብር ዝኽእል ወላ ሓደሽቲ ነገራት ድዩ ከምፅእ ዝኽእል ሲ ብዙሕ ግዜ ኣብ ጋዜጠኛ እዮም ዝውከሱ። ወላ ኣብዚ ኣውሮጳ ንሪኦስ መብዛሕትኡ ግዜ ወላ ንሓደ መንግስቲ ጠጠው ንክብልን ንክወድቕን ዝገብሩ ጋዜጠኛታት እዮም። ኣብ ኤርትራ እንተሪእናዮ ግን እቶም ኣብኡ ዘለዉ ጋዜጠኛታት እንዳፈርሑ ስለ ዝሰርሑ ኩሉ እቲ ዘቕርብዎ ዳርጋ ነቲ ሃገር ዘውድቕ ዓይነት እዩ። ስለዚ ሲ ንስኻ ኣብኡ ስለ ዝነበርካ፣ ኩሉ ትከታተሎ ስለ ዝነበርካ፣ ከመይ ዓይነት ብድሆታት እዩ ዝገጥመኩም ነይሩ? እዚ ኣብዚ ኣውሮጳ ትሪኦ ዘለኻ ሕጂ፣ ወላ ሕጂ እቲ ዘለኻዮ ሃገር እውን ትከታተሎ ዘለኻ ጋዜጠኛታት ዝገብርዎ ዓይነት ጻዕርን ስራሕን ምፍታሽን ምጉርጓርን ሲ፣ ከምኡታት ንክትገብር ትህንጠ ነይርካ ዶ? ንከምኡ ንክትገብር ከ ዓቕሚ ነይሩ ዶ? እንታይ ትህበና ኣብዚ ሓሳብ? መጀመርያ፣ ጽቡቕቲ ሕቶ እያ። መጀመርያ፣ ኣገዳስነት ናይ ሜድያ፣ ጋዜጠኛ ሓደ ጨንፈር እዩ። ካሊእ ናይ ቲቪ ኣሎ፣ ሬድዮ፣ መጽሓፍቲ፣ መርበባት፣ እዚ ዳርጋ ኣብ መላእ ዓለም ዝፍለጥ፣ ዳርጋ ራብዓይ ስልጣን ዘለዎ ኣብ ዓዲ፣ ዝኾነ ዓዲ፣ ራብዓይ ስልጣን ዘለዎ እዩ ጋዜጠኝነት ማለት እዩ። ኣገዳስነቱ ስለ ዝኾነት ራብዓይ ስልጣን እዩ ይበሃል። ስለዚ ኣገዳስነት ናይ ጋዜጠኛ እንታይ እዩ መስለካ? መጀመርያ ንስኻ እቲ ትጽሕፎ ዘለኻ፣ ካብ ሕልና ናትካ ተመርኪስካ እቲ ትጽሕፎ ዘለኻ ንህዝቢ ክውክል፣ ጉዳይ ህዝቢ ክገልጽ፣ ክቃላሕ፣ ክቃለል፣ ናብ መንግስቲ እንተበጺሑ ኸኣ ፍታሕ ክረኽበሉ፣ እቲ ሽግራት እዚ መዓልታዊ ስለ ትርእዩ፣ ኣስፍሕ ኣቢልካ እንተጽሒፍካዮ፣ ብስእሊ እንተተሰኒዱ፣ ናብታ ዝምልከቶ ሰብ ወይ ኣካል ይበጽሕ፣ ብድሕሪኡ መንግስቲ ፍታሕ ትገብረሉ ማለት እዩ። ኣብ ዝኾነ ትሰርሖ ዘለኻ ስራሕካ ንህዝቢ ምሕጋዝ እዩ። ሽግራት ናይ ህዝቢ ናብቲ ዝምልክቶ ኣካል ምብጻሕ እዩ። ጋዜጠኛት ዝበሃል እንከሎ፣ ጋዜጠኛ ዳርጋ ንስኻ ኣብታ ፊት ተሰሪዕካ ኢኻ ዘለኻ። ኣብ መንጎ እቲ መንግስቲ ነፍሱ ዝከላኸል፣ እቲ ህዝቢ ከኣ ጉዳዩ ዝገልጸሉ ወይ ዘብጽሓሉ እዩ ዝደሊ። ኣብ መንጎ ኢኻ ተቐርቂርካ። ስለዚ ወይ ትብዓት የድልየካ፣ ናጻ ክትኸውን፣ ካብ ኩሉ ስምዒታት ክትኸውን የድልየካ። መበል ሳልሳይ ከኣ እቲ ትጽሕፎ ዘለኻ እንተ ኣሚንካሉ ናብቲ ዝመልከቶ ኣካል ክበጽሕ በታ ዘለዎ ዓቕሚ፣ በታ ዘለዎ መንገዲ ትሰዱ ማለት እዩ። ሕጂ ኣብ ዓድና ንኣብነት፣ እቲ ፍሪ ፕሬስ ዝበሃል የለን ኣብ ዓድና። ሓንሳብ ተፈቲኑ ብድሕሪ እቲ ናይ ጉጅለ 15 ምእሳር ከኣ ኩሎም ተኣሲሮም፣ እቲ ጋዜጣታት ተዓጽዩ። ሓንቲ ዘላ ናይ ትካል መንግስቲ እያ። ሚኒስትሪ ኦፍ ኢንፎርሜሽን እያ ዘላ። እዚኣ ኣብ ትሕቲኣ ዝሰርሑ ዘሎ ናይ መንግስቲ ስራሕ እዮም ዝሰርሑ። ናይ መንግስቲ ስራሕ ትሰርሕ እንተኾንካ ተገዲድካ ነቶም ንሶም ዝህቡኻ ኢኻ ትሰርሕ። ሕጂ ኣብ መሉእ መዓልቲ ኣብ ምንታይ ኢኻ ኮለል ትብል? እቲ ኣገልግሎት ዜና ዝበሃል ዘምጽእ ዘሎ ሓበሬታት ካብቶም ወከልቲ ናቱ ኣብ ዞባታት ተዘርጊሖም ዘሎ ሓበሬታ እያ ትመጽእ። ሕጂ ብድምጺ እዩ ዝመጽእ፣ ብስእሊ እዩ ዝመጽእ። ንስኻ ካብኡ ወሲድካ እቲ ዘድልየካ ኣርቲክላትካ ትጽሕፍ ማለት እዩ። ካብኡ ውፅእ እንታይ ኢልካ ዞባታት ትኸይድ፣ ኣብ ዝኾነ ፌስቲቫላት ትኸይድ፣ እቲ ዘሎ ትርእዩ ዘለኻ ትፅሕፍ፣ ሪፖርታት ኣምፂኻ ትፅሕፍ ማለት እዩ። ሕጂ ትፅሕፉ እንተኾንካ ግድን ኣሎ ዘይስገር መስመራት ኣሎ ማለት እዩ። እቲ ቀይሕ መስመር ከይትሰግር፣ ሰጊርካ ከዓ ተሓታቲ ኢኻ። ሕጂ ጉዳይ ህዝቢ ክትፅሕፍ እንተኾንካ ንኣብነት ክብል ፍሽለት ናይ ምምሕዳራት፣ ምምሕዳር ፍሽለቱ እንተርኢኻ እንተፅሒፍካዮ ፅባሕ ንስኻ ንሱ ብናቱ ተጋዳላይ ስለ ዝኾነ በቶም ተጋደልቲ ናቱ ግሩፕ ገይሩ ኣንፃርካ ይዓጥቕ ማለት እዩ። ከመይ ገይሩ ከጥፍኣካ፣ ከመይ ገይሩ ሽምካ ኣብ ትሕቲ ቁፅፅር ክገብሮ ዓቕሚ ኣለዎ ማለት እዩ። ምኽንያቱ ንሱ ንበይኑ ኣይዋጋእን እዩ ምሳኻ፣ ምስቲ ግሩባት ናቱ፣ ምስቲ ገዳይም ተጋደልቲ ናቱ፣ ምስቲ ከምዚ ግበርሉ፣ ከምዚ ግበርሉ፣ እዚ ከምዚ ገይሩ፣ እዚ ከምዚ ገይሩ እናተባህለ ኢኻ ኣብ ትሕቲ ቁፅፅር ኢኻ ትኣቱ። እንታይ ገዲሹኒ እንተ ኢልካ ከዓ ነቲ ናይ ኣገልግሎት ትወሃቦ ዘለኻ ክትወስድ፣ እቲኦም ወግዓውያን ኣብ እንዳ ዜና ዘሎ ብከምኡ እዮም ዝነብሩ ማለት እዩ። እቲ ዝተዋህቦም ኣርቲክላቶም ወላ ናይ ዜና ይኹን ወላ ናይ ቲቪ ይኹን ወላ እቲ ኣርእስቲ ፅሑፍ ፅሑፍ ኣቢሎም ወላ እንብብ ኣቢሎም እዮም ዝወፁ፣ ካብታ ከመይ ገይሮም ይካረጁ እዮም ዝሓስቡ። ስለዚ ፕሬስ ወይ ሜድያ ክምዕብል እንተኾይኑ እታ መንግስቲ ኣሚናትሉ ትኸውን። ኣሚናትሉ እንተኾይና ነቐፌታ ክትቅበል ኣለዋ። ነቐፌታ ይቕበል እንተኾይኑ ይምዕብል፣ ሽግራት ናይ ህዝቢ ይቃለል። ግን ገለ ዝሽፈን ስለ ዘለዎም፣ ክቃላሕ ዝግብኡ ዘሎ፣ ክቃላሕ ዘይግብኡ ነገራት ስለ ዘሎ እዩ ጸቕጢ ኣብ ዜና ዝኾነ ሓበሬታ ይከታተሉ። ወላ እቶም ባዕሎም፣ እታ መንግስቲ ባዕላ ሙሉእ መዓልቲ ኣብቲ ጎደናታት ነቲ ሓበሬታ ሓሶትን ይኹን ሓቅን ይኹን እሪ እሪ ኣቢሎም ወከልቲ ኣለዎም፣ ናብታ ናይ ጸጥታ ይኹን ዋላ ናይ የባጽሑ ማለት እዩ። ስለዚ ሓበሬታ ምእካብ ኣገልግሎት እዩ። ኣገልግሎት ኸኣ ንጠቕሚ ህዝቢ ስለ ዝውዕል፣ ተገዲሶም ነዚ ጉዳይ እዚ ኣይማዕበለን ኣብ ዓድና፣ ክሳብ ሕጂ ኸኣ ተስፋ ኣሎ። ክምዕብል እዩ ኣይብልን እየ። ምኽንያቱ እቲ ዘሎ ከምተ ዘሎ ይቕጽል ኣሎ ማለት እዩ። 33 ዓመት ኣብታ መስመሮም ጸቒጦም እዩ ዘሎ። እታ ሓንቲ ዜና ትወጽእ ብትሽዓተ ብሄራት፣ ትሽዓተ ቋንቋታት ትትርገም፣ ኣብ ምሸት ኣብ ትሽዓተ ሬድዮ ትዝርጋሕ፣ ኣብ ዜና ብሰለስተ ኣርባዕተ ቋንቋታት ኣብ ቲቪ ትርእያ። ጽንሕ ኢልካ ጽባሕ ኣብ ጋዜጣ ትረኽባ፣ ጽንሕ ኢልካ ኸኣ ኣብ ስነዳ ኣብ እቲ ዌብሳይት ትረኽቦ ናይ እንዳ ዜና ይኹን ዋላ ናይ ካሊእ ናይ ሪሰርቻት ዘለዎ ኣብኡ ሓንቲ ሓበሬታ እያ። ብትሽዓተ ቋንቋታት ምሉእ መዓልቲ ኣብ እዝንኻ ኢኻ ትኸውን ማለት እዩ። ኣብ ትሕቲ ቁጽጽር ናይ ድንቁርነት ኢኻ ትውዕል ማለት እዩ። ስለዚ ዝኾነ ኣየፍቅዱልካን እዩ እዚ ክትጽሕፍ። ስለዚ ኣብዚ ዘሎ እዋን ናይ ዓድና ይኹን ዋላ ሽግራት ናይ ህዝቢ ዘብጽሓ ሰብ ክጽሕፈላ ናይ ሽግር፣ ንእሽተ ሽግር እንተጽሒፍካ፣ ጽባሕ ይህድዱኻ። ኣታ እንታይ ገዲሹካ፣ እንታይ ትጽሕፍ ኢኻ ዘለኻ? እዚ እኮ ጽባሕ ተሓታትነት ኣለዎ። እዚ ጽባሕ ክትጠፍእ ኢኻ። ኣብነት ክኸውን ኢሎም ሒዞምካ ኣብ እንዳ ፖሊስ ተደርቢኻ ዘስሓተልካ ሰብ የለን። እዚ እኮ ባዕሉ ነፍሱ ኣዋሪዱ፣ እንታይ ገዲሽዎ፣ ኣፉ ዘይእክብ፣ እንታይ ገዲሽዎ፣ ከምዚ ይጽሕፍ፣ ሓበሬታ ይከታተሉ ስለ ዘሎ፣ የጠንቅቑኻ፣ የፈራርሑ፣ ብጉጅለ ገይሮም የጥቅዑኻ። እዚ መዓልታዊ ህይወት ኣብ ጋዜጣ፣ ኣብታ እንዳ ዜና ይኹን ዋላ እቶም ሰራሕተኛታት ናይ እንዳ ዜና ዘጋጥሞም እዩ ማለት እዩ። ካሊእ ዕላምኡ እንተሎ ጽንሕ ኢሉ ናብ እግሩ ዘምርሓቱ ናብ ሃገር እዩ፣ ካልእ ሃገር እዩ ዝመርጽ። ኩለን እተን ዝምዕብላ ዘለዋ ሃገራት ነቐፌታ፣ ርእሲ ነቐፌታ ኩሉ ኣለዎ። ዋላ ኣብ ሜዳ ይኹን ዋላ ኣብ ካልእ ነቐፌታ፣ ርእሲ ነቐፌታ ነይሩ። ሰብ ጸሊኡካ ኣይኮነን ዝነቕፈካ፣ ጸሊኡካ ኣይኮነን። እቲ ይግበር ዘሎ ነገራት ብካሊእ ርእይቶ፣ ንስኻ ጥዑይ እየ፣ ሓቂ እዩ ዝሰርሕ ዘለኹ ኢልካ፣ ብካልእ ዓይነት ግን ብካሊእ ብርሑቕ ዝጥምትካ ከም ጌጋ ርእይዎ ይእርሙ ማለት እዩ። ጌጋታት እናተኣረመ ከይተደረበ ናብዚ ደረጃ በጺሕናዮ ዘለና ኣይበጽሐን ነይሩ። ኣብ ወጻኢ ዘሎ ኸኣ ኤርትራውያን ንርእዮም ኢና ዘለና። ምስቲ ናይ ምዕባለ ናይ ሜድያ ተጠቒሞም፣ ምሉእ መዓልቲ ቅድሕ ኣቢልካ ምስዳድ እያ። ቅድሕ ኣቢልካ ምስዳድ። እዚ ጽቡቕ ነገር ኣለዎ፣ ሕማቕ ነገር ኣለዎ፣ ብክልተ ሸነኻት ማለት እዩ። ሰብ እንተተጠርኒፍካ፣ ዕላማኻ ኣነጺርካ፣ እቶም ቅድምኻ ዝነበሩ ሓበሬታ ካብኣቶም ዓጢቕካ፣ ከምቲ ሕጂ ሓርበኛ ዓብዱልቃድር ሓምዳን ዝብሉ ዝነበረ፣ እዚ ኣብ ወጻኢ ዘሎ፣ እቲ ተመክሮ ዘለዎ እንተተወኪሶም፣ እንታይ እዩ፣ ሴፍቲ ንዓሆም እዮም ዝሕዝ። መበል ካልኣይ ኸኣ ይማሃሩሉ፣ መበል ሳልሳይ ኸኣ እቲ ዘመሓላልፉ ዘሎ፣ ንሃገርና ይኹን ወላ ንሃገራውነትና ወላ ንህዝብና ወላ ናይ ሓድነትና ዝትንክፍ ዘሎ ምተወገደ ነይሩ። ደው መበሉ ነይሮም እብል ብናተይ ርእይቶ። ሽክራን። ኣነ ንእሽተ ሓበሬታ እዚኣ ዓብድ ዝበላ ክውስኸላ ደልየ። እንታይ መስለካ ሕጂ ጸገም ዘሎ መሊሱ መላሊሱ ሕጂ ሓርበኛ ገለ ስለ ዝበለ፣ እቲ ጌጋ ሓበሬታ ሓደ ክልተ ኣለዎ ኣብ ውሽጢ ሃገር። ኣነ ሕጂ ብሽማት ክጠቕሶም ኣይኮንኩን። ነዚ ኣብ ደገ ዘሎ ካብ ሰብዓታት ጀሚርካ ጌጋ ሓበሬታ እናሃቡ ኣብዚ ደረጃ በፂሕና ኣለና። ሕጂ ሓንቲ ክብላ ዝደሊ እንታይ መስለካ፣ ገለ ኣሎ ትማሊ ብፃይ ኣቡበከር መደብ ብዛዕባ ፎርቶ ኣቕሪቡ ነይሩ ብቋንቋ ዓረቢ። ሕጂ ኣነ ከምዚ ኣነ ኣብኡ ስለ ዘይነበርኩ ንሱ ከም ዓይኒ ምስክር ማለት ኣብኡ ስለ ዝፀንሐ ተንቲኑ። እቲኣ ሓንቲ ኮሜንት ምስ ኣንበብኩ ሕጂ ኣርቲክል ፅሒፈ ኣለኹ። ብፅሑፍ ኣንብቡን እዮም ኤርትራውያን፣ ብትግርኛ ፅሒፈ ኣለኹ። ኣበይ ዝነበረ እዩ እዚ 33 ዓመት ሕጂ መፂኡ ማለት ከም ተቃዋማይ ኮይኑ ክቐርብ ኢሉ። ኣነ እታ ኣቶ ዝበልኳ እንታይ መስለካ፣ እዚኦም ሕጂ እዚ ከምኡ ዝበለ ኣይፈልጦን እዩ፣ ሽሙ ኣይፅሕፍን እዩ፣ ብኔክኔም ገይሩ ብካልእ ሽም ገይሩ ይኣቱ። ሕጂ እዚኦም ሓደ ካብቲኦም ያንግ BFJA እዚኦም የማነ ዘምህሮም ዝነበረ፣ ብጀካ የማነ ብዓዲ ሰብ ኣይፈልጡን። ኣነ ጽሒፈሉ እዚ ሰብኣይ እዚ ኮሜንት ኣይሃብኩን። ክሳብ 2000 ብንእስነቱ ኣብ ህዝባዊ ሓይልታት ተጸንቢሩ። እዚኦም ከዓ ዝዋግኡ ዝነበሩ ኣብ ደገ ተምሃሮ ከለዉ ኣነ ኣብ ደማስኩስ ረኺበዮ። እዚኦም ከምኦም ንላዕሊ ህዝባዊ ግንባር ዝከላኸለላ ዝነበረ፣ ክንደኣ ኮይኑ ማለት ዝዋጋእ ዝነበረ ኣብ ደገ እዚኦም እዮም። ዋላ ምስ ኣሕዋቶም ከይፈለዩ ብእምነት። ዳሕራይ ከዓ ቀፂሉ ጠቕሊሉ ኩሉ ሕጊ ተማሂሩ ንዓዲ ተመሊሱ። ሕጂ ነዚ ኣበይ ነርካ ዝብሎ ሓደ ሰብ፣ ኣነ ከዓ ኢለዮ ንስኻ ካበይ መፂኻ? እዚ ከምኡ ዝሓትት ሕቶ ላክ ኦፍ ኢንፎርሜሽን እኳ፣ ጉድለት ናይቲ ኢንፎርሜሽን። ሕጂ በዓል ኣቡበከር እዚ ኩሉ ዕድሚኡ ኣብቲ ኣብ ህዝባዊ ግንባር፣ ኣብ ህዝባዊ ሓይልታት ኣብኡ ስለ ዝዓበየ፣ ካበይ መፂኻ ክትብሎ ከለኻ እንታይ ስምዒት ይፈጥረልካ? እቲ ኣነ ዝብላ ዘለኹ እንታይ መስለካ? ተዛሪብና ከዓ ዓዊና። ሕጂ እዚኦም እንታይ መስሎ ኣብዚ መንግስቲ ይሰርሕ ነይሩ ይፈርሕ። ኣነ ኣብ ኣስመራ እኳ ኣቡበከር እንተ ነርካ ኣይነበርካን ኣይፈልጥን። 2001 ኣስመራ ክመፅእ ከለኹ ሽዑ ዘተ እዚ ገጣማይ ናትና ኣሕመድ ዑመር ሼክ ዘካየዱ ዝነበሩ ኣልሕዋር ኣልመፍቱሕ ይበሃል ብዓረብ። በጋጣሚ ኣነ ጋሻ ነይረ ሽዑ። ናፃ ፕሬስ ተኸፊቱ ኣሎ፣ ጋዜጣታት ምስ ረኣና ኣነ ጀርመን ሽዑ ኢለ ሕጂ ክምለስ ኣለኒ ንዓዲ። እዛ እኳ ንዓይ ዝሰሓበትኒ። ምስቲ ጋዜጣ ናተይ ኢለ ኣነ ክመፅእ እንተኮይኑ እታ ጋዜጣ ክትኣቱ ኣለዋ ትእቶ ኢሎም። መፂአ ኣብኡ። ሕጂ እንታይ መሲሉካ? ናፃ ፕሬስ ኣሎ ክበሃል ከሎ ናፃ ሓሳብ ካልኣ ክትገልፅ መሲሉኒ። በዓል ቶቲል ነይሮም፣ በዓል ኩላቲኦም፣ በዓል ኣሚን ዓብደለጢፍ ኣላ የርሓሙ፣ ኩላ ሰብ ኣብኡ ነይራ ኣብቲ ኣኸባ። ገለ 200 ዝኾኑ ኣብኡ ተኣኪቦም ነይሮም። ኢደ ልዕለ ሽዑ እቲ ዝመርሖ ዝነበረ ኣኸባ ወዲ ገራህቱ እዩ፣ ኣምባሳደር ወዲ ገራህቱ። ትክትዕ ከዓ ብዛዕባ ናይ ቋንቋ ኣደ ነይሩ። ኣነ ሕጂ እቲኦም ጥቃይ ዝነበሩ በዓል ስዉእ ረመዳን መሓመድ ኑር ሰንቢዶም። እንታይ ትብል ኣለኻ እንተ ኢሎም፣ ንምንታይ ኣነ ኣይፈልጥን ነደ ማለት ካብ ጀርመን መፅአ ሕጂ ናፃ ኣሎ ኢሎም ኢለ ስማዕ ኣምባሳደር፣ እዚ ሕጂ ተቕርቦ ዘለኻ ብዛዕባ ቋንቋ ኣደ፣ ንሕና ሕጂ እቲ ዘተ ብክልተ ቋንቋ ነካይዶ ኣለና፣ ብዓረብ ብትግርኛ። ሕጂ ዶ ሓደ ካብቲኦም ብሄር ዓፈር ይኹን ወይ ሳሆ ተሲኡ ሕቶ እንተቕሪቡልካ፣ ማዕረ ትብል ኣለኻ፣ ኩሉ ሓደ እዩ ክኸውን እዩ ገለ ትብል፣ ብምንታይ ክትምለሱ? እንታይ መሊሱኒ ዳሕራይ? ንስኻ ሕጂ ኣብ ፖለቲካ ክተእትወና ኢኻ እዚ ሕቶታት። ኖ፣ ኖ፣ ኢለ፣ ፖለቲካ፣ እዚ ፖለቲካ ኣይኮነን ኢለ። እዚ ሕቶ እዚ ኣነ ሕጂ ደቀይ 4 ዓመት ቋንቋ ኣደ ተምህሮም ኣለኻ። ምስ ወድኡ ኸ? ኣበይ ኣሎ እቲ ማዕርነት ትብሎ ዘለኻ? ሕጂ ፋሕ ኢላ። ሓደ ነይሩ ወኪል ናይ ሸርቅ ኣልኣውሰጥ፣ ስሙ ረሲዐ፣ ኣብ ኣስመራ ነይሩ ምሳኹም። ሽዑ እወ፣ ኣብ ሸርቅ ዓብደልዓሊም ሓሰን። ሽዑ ኣብ ሸርቅ ኣልኣውሰጥ ጽሒፉ ሓምዳንሲ ማለት ኣዋሪድዎም፣ ከምዚ ንቋንቋ ዓረብ ጠውዩ ማለት ኣቕሪቡ። ሕጂ እንታይ መስለካ? ረመዳን ምስ ወጻና ተጸሊልካ ዲኻ ኢሉኒ። ኣላ የርሓሙ፣ ዓም ረመዳን። እንታይ ተጸሊለ ኢለ? ሕቶ ሓቲተዮ ኢለ፣ ኣነ ሕጂ እዚ ናይ ቋንቋታት ናይ ኣደ ዝበሃል ዘሎ ኣብ ጀርመን ሓደ ክኢላ ነይሩ። ገንዘብ ኣኪቡሲ ኢሉካ ኣፍሪቃሲ ዘይምምዕባል እቲ ቀንዲ ማለት ከይትምዕብል ዝገበራ እዚ ማልቲ ላንጉጅስ፣ ሰዋሒሊ ዶ ገለ ዶ ኩላ እዚ ኣሽሓት ቋንቋታት ዘሎ ንቕድሚት ክስጉሙ ኣይከኣሉን እዮም። ምስ ዓለም ክራኸቡ ኣይከኣሉን እዮም። ዳሕራይ እንታይ ኢሎም ኩሎም ተሰማሚዖም እዚኣ ናይ ኤስፐረንቶ ትበሃል ቋንቋ ክምህዙ። እዚኣ ክንደይ መላይን በሊዓ እዚኣ። ኣነ ኢለ እዚኣ ኤስፐረንቶ 20 ዓመት ክንደይ ቢልዮንስ፣ ቢልዮንስ ኩሉ ኤውሮፓውያን ማለት ይብለካ ኣፍሪቃ ሲ ሓቢሮም እዚኣ ቋንቋ ሓንቲ ክዛረቡ ኢሎም የላን ኢለ። ሕጂ ከዓ እዚ ትብሎ ዘለኻ ኩሉ መጥፍኢ ግዜ እዩ። ንሕና ሲ ኢለ ከምቲ ቀደም እዚኣ ንስኻ ዝበልካዮ ጋዜጣ ካብ ኣርባዓታት ኣቦታትና ኣቦሓጎታትና ተሰማሚዖም እዚኣ ሃገርሲ ክልተ ሕብረተሰብ ሙስሊሚን ኣለዋ፣ ሸሞንተ ብሄራት ኣለዋ፣ ገለ መለ ግና ብክልተ ቋንቋ ማለት ትጓዓዝ ነይራ። ሕጂ ከዓ ማለት ከምኡ እንተትቕፅል ምሓሸ ምስ በልኩ ኣውያት ገይሮም። እዚ ማለት ኢሎም ምስቲ ስትራቴጂ ናትና ኣይካየድን እዩ ገለ መለ። ሕጂ እንታይ መስለካ? ዓው ኢልካ ክትዛረብ ቀሊል ነገር እዩ። ብዙሕ ከዓ ኣነ ዋላ ኣብቲ ናይ ያንግ BFJA ሕጂ ሎሚ ፋልማይ ግዜ ገልጻ ኣለኹ። ኣቡበከርስ ካብ ዓዲ ከታተሉ ስለ ዝነበረ እዚኦም ያንግ BFJA ዝበሉ ሸባብ ኣልጀብሃ ሻዕብያ ብዓረብ፣ مش كده ኣቡበከር? ሸባብ ኣልጀብሃ ሻዕብያ። እወ፣ እወ፣ ያንግ BFJA። ኣብቲ ናይ ጉባኤ ኣብ ፍራንክፎርት ዝነበረ ኣብ ሆቴል ናይ 10 ዓመት ፅምብል ነይሩ። ኣነ ሽዑ ተዓዲመ ከም ሰበይ ከም ኣማኻሪ ገለ ከይደ ኣብኡ ተሳቲፈ። ሕጂ ንስኻ እንታይ ትፅበ? ድሕሪ 10 ዓመት እዚኣ ፅቡቅ ገይሮም ክሰምዕዋ ኣለዎም እዚኦም መንእሰይ። ድሕሪ 10 ዓመት እንታይ ኣፍሪና? እንታይ እቲ ምዕባለታት ተመዝገበ? ኣነ ሕጂ ንዓይ ዝግድሸና ኣብ ጀርመን ስለ ዝነበርኩ፣ ኣብ ኤምባሲ ዝሰርሕ ስለ ዝነበርኩ፣ ተሳትፍነት መንእሰይ ኤርትራውያን ኣብ ጀርመን ክንደይ እንታይ ይመስል? ንዓይ ትግድሰኒ ሕጂ ኣብኡ ስለ ዝነብር፣ ደቀይ ኣብዚ ስለ ዘለዉ። ጸብጻብ ዘቕርብዎ እቲኦም ኣባልነት ድሕሪ 10 ዓመት ኣብኡ ማለት ኣባላት ዝኾኑ ኣብ ኩሉ ዓለም፣ ኣብ ዓለም ተዘርጊሖም ዘለዉ ኤርትራውያን 560 ሜምበርስ። ኣነ ተስኤ ኢለዮ ኣብቲ ፌስቲቫል ናይ መንእሰይ፣ ኣብ ሳዋ ተሳቲፈ ነይረ ኢለዮ 20,000 ዝኾኑ ርእየ። ሕጂ ንስኻ ማለት እዚ 500 ክትጥርንፍ ዘይከኣልካ ብ10 ዓመት እዚኣ ሕቶ ኸ ኣላ። ኣነ ሓስየ ከይብሉ ቀዲሖሞ ኣለዉ እዚ ዘረባ ናተይ። ኢለ ስምዓኒ ኣቶ የማነ፣ እዚኦም ኣብዚ ንሪኦም ዘለና ኩሎም 13 ሰባት ትብል ኣለኻ። ኣብ ጀርመን ሲ ደቅና ብኣሽሓት ዋላ እዚኣ ከተማ ኮለን ደቂ ቋንቋ ኣደ ዝመሃሩ ዝነበሩ ልዕሊ 300 ተመሪቆም ኣለዉ። ኣብ ፍራንክፈርት ከምኡ ኣሽሓት ኣለዉ። እዚኦም ሕጂ ዝሪኦም ዘለኹ 13 እዚኦም ምሳና ዝሰርሑ ዘለዉ ኣብ ቤት ፅሕፈታት ደቆም እዮም ኢለ። ሕጂ እዚኣ ኩላ እቲ ዘረባ ቁሩብ፣ እዚ ከዓ ኣብ ሎሚ ሓስዩ ከይበሃል ኣብቲ ክፉት ኣኸባ ኣምባሳዶራት ዝተኻትቡ ኩሉ ማለት ዝብሎ ዘለዉ። ስለዚ ኢለዮ እዚ ድሕሪ ኩሉ ገንዘብ ዝፈስስ ዘሎ ነዚኦም ክትጥርንፍ ኢልካ ቴክት ይኽፈለሎም፣ ሆቴል ይኽፈለሎም፣ መግቢ ሓንቲ ኣኸባ ትግበር 100,000 ዶላር ትወስደና ነይራ። ሕራይ ሕጂ ኩሉ መፅኡ ኢና ካበይ መፅኡ እቲ ገንዘብ? እንታይ መስለካ? ሕጂ ሓደ ሰብ ክእምን ኣለዎ። እዚ ኣይሰርሕን። መፂኻ ነዚኦም ሕጂ ንስኹም እዚኣ ሃገር ክትወርሱ ኢኹም፣ ንስኹም ኢኹም ሓለፍቲ ገለ ኢልካ ኩላ ሕጂ ቦታ ትፅበላ። ሕጂ ኤምባሲታት ዘሎና ኣብዚ 20 ሰብ ኣይሕዝን እዩ። መብፃዓ ኣቲኻ ንኣሽሓት መንእሰይ ኣብዚ ኩሎም ይፅበዩ ኣለዉ ዲፕሎማት ክኾኑ። ክንደይ ኤምባሲ ኣሎና ኤሪትርያ ሕጂ ነዚኦም ኩሎም ክትምዝዞም? እዚ ከዓ ከምዘይሰርሕ ሕጂ ኩሉ ርኢናዮ። ኩላ ፋሕ ኢላ ክንዲ ማለት ቀደም ያንግ BFJ ይበሃል ነይሩ፣ ሕጂ ራብዓይ ግንባር መፅኡ፣ ሓምሳይ ግንባር መፅኡ፣ ገለ መፅኡ፣ ኩሉ እቲ ኣሽማት እናቀየርካ ሕጂ ማለት ኦሪየንቴሽን ዝበሃል ኣሎ ብእንግሊዝ ጠፊኡና ማለት። ሕጂ ኣነ ዝብላ ዘለኹ መንእሰይ ኣነ ኣብ ዓዲ መላለስ ነይረ፣ ክልተ ሻብ ከዓ ኣብቲ ናይ ሳዋ ተሳቲፈ ነይረ፣ ኣብ ዓዲ ከዓ ርእዮም ነይረ። ምስ ኩሉ ፀገማት ዘሎ መንእሰይ ብኣፅፋሩስ እዚኣ ሃገር ይሃንፃ ኣሎ። ሕማቕ ይኹን ፅቡቅ ይኹን ማለት ተገዲዱ ይኹን ዋላ ብድልየቱ ኣብኡ ዘሎ መንእሰይ ክትርኢ ከለኻ ኩሎም ብዘይ ፍልልይ ማለት ሓደ ካብ ደገ ክመፅእ ከሎ ደቁ ሒዙ ምስዚኦም ደቅና ኣብ ኤሪትርያ ዘሎ ተሓፍር ኢኻ ናይ ብሓቂ። ኣከዳድና ይኹን፣ ሰለስተ ላፕቶፕ ሒዙ ይመፅእ ወይ ከዓ እዚ፣ ሰለስተ እንትሹ እዚ ኣብ ዓዲ ዘሎ ማለት ይብለካ። ኣነ ንምንታይ እዚ ኩሉ ኣቦይ፣ ኣቦሓጎይ ኣብዚኣ ሃገር እዚ 30-40 ዓመት፣ ነዚኣ ሃገር ናፃ ከውፅኣ ነዚ ዲና ዝብሉና ነይሮም። ኣብኡ ሓደ ጀነራል ይበሃል ገለ መለ ንወዱ ስካርባ ክገዝእ ዘይኽእል። እንታይ መስለካ ንሕና እዚ ንዛረቦ ዘለና ናይ ሕነ ምፍዳይ ወይ ከዓ ንሰብ ክተፅልም ገለ ዘይኮነስ ጌጋ ጌጋ እዩ። ኣነ ከዓ ኣብቲ ኣኸባታት ኩሉ ዓው ኢለ ኣብቲ ሴሚናራት ዝዛረብ ነይረ ኣብ እንተሽሙ ሓንቲ ሕጂ ኣብ መጨረሽታ ዝረኣኻያ ዮሴፍ ንስኻ ሕጂ ከም ምስክር ምሳና ብሓንሳብ ንሰርሕ ስለ ዝነበረ 2013 በዚሑ ንሕና ንብሎ ዝነበርና ሓደ ኣብ ፌስቲቫል ከም ሓላፊ ናይ ዜና ወኪል ናይ ሚኒስትሪ ዜና ኮይኑ ዝሰርሕ ነይሩ። እቲኦም እዚ ፌስቲቫል ዝመርሑ ውሱናት ሰባት የምፅኡልካ፣ እዚኦም ቃለ መሕተት ኣብሮም። መን እዮም እዚኦም እንተልካኒ እንዳ ዘይቲ፣ እንዳ ገለ፣ እዚኦም ኣብ ምሳኻ ዘለዉ ፍራንክፈርት 10 ሰብ። ዋ፣ እቲ ካልእ ኸ? ኣበሎ እቲ ሓድነት ንብሎ ዘሎና፣ እቲ ብዝሕነት ንብሎ ዘሎና፣ እዚ ኣበሎ እቲኦም ብሄራት? ኣነ ከዛርብ እንተኮይነ 10 ሰብ ዱካናት ዘለዎም ሰብ ኣይኮንኩን ዘዛርብ። ከይዶም ጠሪዖም ከምዚ ይብል ኣሎ ሓምዳን ምስ በልዋ፣ እዚኦም ከምዚ ይብል ኣሎ፣ ብሄራት ይብል ኣሎ፣ ገለ መለ ውፃእ ኢሉና። እቲ ኣምባሳደር ኣብኡ ዝነበረ። ዝከ ወኪል ናይ ሚኒስትሪ ዜና፣ ዲፕሎማት፣ ካልኣይ ናይ ምክትል ናይ ፕሬዚደንት ዝበሉ፣ ውፁ ንስኹም እዚኦም ሒዝካዮም ዘለኻ ኣውፃዮም ኢሉና። ኩልና ኣብ ሓንሳብ ወፂና ሽዑ። ከፊልና እንዲና እቲ ቴክት ከፊልና ኩልና። ሕጂ እንታይ መስለካ? እዚ ሕጂ ኣነ ንምንታይ ኣምፅኣ ኣለኹ እዚኣ? እዚ ሕማም ናይ ኣውራጃ ሕጂ ዝበሃል ዘሎ ካብኣ ተለዒሉ፣ ካብቲ ኣለይቲ እቲኣ 2013። እቲ ሰብ ኣብኣ ሕጂ ኩሉ ሓደ ኣብ ነናቱ ኣብ ገገዝኡ ከይዱ ካብኣ እቲኣ ሕማም፣ እቲ ሕማም ከዓ ሕጂ ንካልኦት ኣይነልግበሎም። እዚ ኩሉ ሕማም ናይ ኣውራጃ ዝበሃል ዘሎ ፕሮዲዩስ ናትና እዩ፣ ባዕልና ካብ ውሽጥና ዝመፀ።